እንሆ ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዝደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓሪኦ ደቂ ሃገር። መለይ ኣንተ ሓላፍ መንገዲ እንተሪኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይዶ ወይስ ዛራ መዕደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ሰላም ኣብ ኩሉ ኩርናዓት ናይ ዓለም ትርከቡ ፍትዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ንመላእ ተኸታተልትና ኣብ ውሽጥን ኣብ ደገን ትርከቡ ርሑስ በዓለ ፋሲካ ከምኡ እውን ቅንያት በዓለ ትንሳኤ እንዳበልኩ፣ ሎሚ ፍልይ ዝበለ መደብ ኢና ሒዝናልኩም መጺና ዘለና። መደባትና ሕብራዊ ብምግባር ሓደ ፍሉይ ጋሻ ኢና ሒዝናልኩም መጺና ዘለና። እዚ ጋሻ እዚ ንእዝንኻ ዘይኩርኩሕ ኣዝዩ ልስሉስ ዝኾነ ሙዚቃ ወይ ከዓ ፍሉት ዝፃወት ሙዚቀኛ እዩ፣ ኣብ ጎደና ማለት እዩ። ከምኡ እውን መምህር እዩ። ሙሴ መብራህቱ ይበሃል። ሙሴ፣ እንቋዕ ደሓን መጻኻ ናብ ስቱድዮና፣ ስቱድዮ ህድሞና ነባሪት። እንቋዕ ደሓን ጸናሕኩም። እወ፣ ከምዚ ሄሉ ክትብሎ ዝጸንሐት፣ ሙሴ፣ ኣብዚ ጽባቐ ብስየታት ማዕሪጉ ዘሎ ከተማና፣ ኪንኡ ዘለዎ ጽባቐ ኣብ ርሑቕ ኮንካ ትሰምዖ ናይ ፍሉት ሙዚቃ ኣሎ። ሕጂ፣ ገለ ባህታ ይፈጥረልካ እዩ። ኣበይ ይኸውን እዚ ቦታ? ኣየነይቲ ቤት ሙዚቃ እያ እዚ ሙዚቃ እዚ ወሊዓ ዘላ እንዳበልካ ሰለይ ኣብ ትብለሉ ግን ሙሴ ኣብቲ ጎደና ኮይኑ ነዚ ሙዚቃ እዚ እናሃረመ፣ ክጻወት ትሰምዖ። ህዝቢ ከኣ በቲ ጎደና እቲ ደስ ኢልዎ ተደሲቱ ገለ ክሓልፍ ኢኻ ትርኢ እሞ፣ ሙሴ ሓወይ ደጊመ እንቋዕ ደሓን መጻኻ። ሸቃል። ናፍቐኒ እኳ፣ ደንጒኻኒ ኢኻ ደለኻ እኮ፣ እታ ሻምብቆ ማዕሰረማ ትብለኒ እየ ዝጽበ ዘለኹ እኮ። ደንጒኻኒ ኢኻ ደለኻ ብጣዕሚ እኮ። እንቋዕ ደሓን ጸናሕኩም። ሙሴ ሓወይ፣ ኣነ እውን ደሃይካ እየ ክሰምዕ ክጽበ ጸኒሐ። ልዕሊ እቲ ደሃይካ ግን እታ ኣዚኻ ትመልካ፣ ኩሉ ሰብ ከኣ ብኣኣ ዝፈልጠካ ሻምብቆኻ እየ ክሰምዕ ደልየ ዘለኹ። ቅድም እንቋዕ ብሰላም መጻኻና ናብ ስቱድዮና። ርሑስ በዓል ፋሲካ ክኾነልካ ከኣ ይምነ፣ ምስ ፈተውትኻ፣ ምስ መላእ ስድራ ቤትካን። ዘረባ ከየንዋሕኩ፣ ቅድም ናብ ሙሴ ሓወይ ጥዑም ሙዚቅኡ ክንሰምዕ ምሓሸ ነይሩ ይብል። ጽቡቕ። እወ፣ ብሃንቀውታ። እወ፣ እወ፣ ምኽንያቱ ሲ፣ ቤተ ክርስቲያን ብጸሎት ትኸፍት። እወ። ሙዚቀኛ ከኣ ስርሑ ብምንታይ ይኸፍት? ብሙዚቃ ሙዚቃ እዩ። ይኸፍት። ስለዚ እዛ ሕጂ ዝገብራ ኩሉ ሳዕ ኣብ ጎደና ቅድሚ ኮፍ ምባለይ እወ። ልክዕ፣ ነቲ ኣብ ከባቢየይ ዝህሉ ሰብ፣ መጸውዒት እያ። ከምዚ ኮል፣ ኩልኹም ናይ ሞባይልኩም ሪንግቶን ኣለኩም። ናተይ ከኣ ኣብ ጎደና ኣለኹ፣ መጽየ ኣለኹ ትብል ሓበሬታ እንተኾይና እዛ ዜማ እዚኣ ትስማዕ ማለት እዩ። የቐንየልና ሙሴ ሓወይ፣ ነዚኣ ኢና ሃንቀው ኢልና ክንጽበ ጸኒሕና። ወላ ዘረባና ከማን ባእባእ ክብል ጸኒሑ ሰሚዕካዮ ትኸውን ኢኻ። ንሳ ከይሰማዕና ስለ ዝጀመርና ኢና። ሓቂ። እወ፣ እዚ ድምፂ ናትካ ናይ መፂእ ኣለኹ ስምዒት፣ ናይ መፂእ ኣለኹ ሙዚቃ ምስ ሃረምካሲ ርግፀኛ ኣነ ኣብ ዝተፈላለየ ሰብ ኣብ ዝተፈላለየ ሃገር ሃሉ ኣብ ዝተፈላለየ ኩርናዓት ናይ ገዛ ይሃሉ ሴድኡ ሒዙ ድዩ መንበሩ ስሒቡ ነዚ ፃውዒትካ ተቐቢሉ ነዚ መደብና እዚ ይከታተሎ ክህሉ ተስፋ ይገብር። ሙሴ ሓወይ ደጊመ እንኳዕ ደሓን መጻኻ። ናብ ሕቶና ክንኣቱ ሙሴ ሓወይ። እሺ። እስከ ሙሴ መን እዩ? ኣተዓባብያኻ ድሕረ ባይታኻ እስከ ምስዞም ዕዘብና ዘለዉ ተላለይቲ ንዓና እውን ኣላልየና። ኣነ መጀመርታ ንህድሞና ነባሪት ንኣዳለውቲ ናይዚ መደብ እዚ ከመስግን ይፈቱ። ስለምንታይ ኩሉ ሰዓብ ጎደና ሓሊፉ ዝኸይድ ብዛዕባይ ከይፈለጠ ኣብ ጎደና ሙዚቃ ጥራሕ ሰሚዑስ ብዛዕባይ ከይፈለጠ ዝኸይድ የተሓስበኒ ኩሉ ሰዓብ መን እዩ እንዳበለ ብዛዕባይ ድሻቐልሲ የተሓስበኒ። ሕጂ ህድሞና ነባሪት ነዚ መደብ እዚ ሓሲባ ከምዚ ዓይነት መደብ ክተዳሉ ምኽኣላ ቀዳማይ ምስጋና እዩ ማለት እዩ። ደስ ይብለኒ በቃ። ሕጂ ኣነ መን ምዃነይ ንኸላልኻ ፈቓደኛ እየ። ኣነ ኣብ 1981 ኣብ ጠቐራት ትበሃል ዓዲ ካብ ኣቦይ መብራህቱ ካብ ኣደይ ምሕረት ሃብተ እየ ተወሊደ። ክሳብ 6 ወርሒ ክልተ ከምዚ ኣብ ክልተ መዓልቲ ይርኢ፣ ኣብ ሰለስተ መዓልቲ ይፅልምት፣ ኣብ 6 ወርሒ መወዳእታ ግን ናይ ዓይኒ ስንክልና ጠጠው ከም ዝበለ እየ ዝንገር ማለት እዩ። ድሕሪኡ ካብ ወዲ 6 ዓመት ምስ ኮንኩ ናብ ቤት ትምህርቲ ኣብርሃ ባታ መፀ። ኤሌመንታሪ ወይ ከዓ መባእታ ደረጃ ኣብ ቤት ትምህርቲ ኣብርሃ ባታ ተማሂረ። ክሳብ ሓምሻይ ክፍሊ ጥራሕ ተማሂርካ ስለ ድውፃእ ካብ ቤት ትምህርቲ ኣብርሃ ባታ ብቐጥታ ናብ ኣብ ተወለድኩሉ ዓዲ ከባቢኡ ሽዕብ ትበሃል፣ ሽዕብ ሰለባ ትበሃል ቤት ትምህርቲ እየ ከይደ ማለት እዩ። ሻድሻይን ሻውዓይን ኣብዚኡ ሻድሻይን ሻውዓይን ክመሃር ከለኹ ከዓ ንመዓልቲ 18 ኪሎ ሜትር እናተጓዓዝኩ ይመሃር ከም ዝነበርኩ ይዝክር። ብድሕሪኡ ትምህርቲ ጀነራል ነጥቢ እዚ ናይ ሓፈሻዊ መልቀቂ ፈተና ናይ ማእከላይ ደረጃ ምስ ገበርኩ ኣብ ዒላ በርዕድ ንክቕፅል ትምህርቲ ወሪደ ሻሙናይ፣ ታሽዓይ፣ ሻሙናይ ፍርቂ ኣብ ዒላ በርዕድ ተማሂረ። ድሕሪኡ ብካልእ ብድሆታት ኣብ ካልእ ድሓር ግዜ ክንምለሶ ንኽእል፣ ኣብ ሕቶታትና ንምለሶ ንኽእል ኢና። ንኸረን ቀፂለ ኣብ ከረንን ኣብ ዒላ በርዕድን ግን እቲ ሃይ ስኩል ተወዲኡ ብኡ ኣቢለ ንሳዋ ወሪደ። ካብ ሳዋ ከዓ ኣብ ማይ ነፍሒ ተማሂረ። ከምኡ እንዳበለ እቲ ትምህርታዊ ደረጃታተይ ከምዚ ይመስል ማለት እዩ። ፅቡቅ። ፅቡቅ። ደስ ዝብል ዕላል እዩ። ደስ ዝብል ድሕረ ባይታ እዩ እውን። ንሕና ከም ንፈልጠካ ዝበዝሕ ግዜ በዛ ሻምብቆኻ ኢና ንፈልጠካ። ቅድሚ ናብዛ ናይ ሻምብቆኻ ዕላል ምእታው ግን እስኪ ድሒርካ ነብርሃ ባህታ ቤት ትምህርቲ ኢኻ ዓይነ ስውራን ኣቲኻ እሞ ከመይ ነይሩ ህይወት ኣብርሃ ባህታ እስኪ ንገረና። ቤት ትምህርቲ ብርሃ ባህታ ብሓገዝ ናይ ኣባ ተኽለ ብርሃን ዝተባህሉ ሓደ ካህን እንደ መፅአ። ሕጂ መጀመርታ ምስ መጻና ግን፣ ምስ መጻኹ ካብ ዓዲ ክወፅእ ከለኹ ኣብቲ ዘገርም ነገር ኣሎ። መጀመርታ ካብቲ ቦታ ናብታ ቤት ትምህርቲ ንክመፅእ ካብ ዓዲ ሲ ዝተሓልፈ መስርሕ ምዝራቡ ደስ ይብል። ምክንያቱ እንታይ ነይሩ፣ ካብ ገዛ መቸም ስድራ ቤታትና፣ እዞም ሕብረተሰባትና ብዙሕ ግዜ ስንኩል ኣብ ገዛ እንተሎስ ክፍለጠሎም ኣይደልዩን እዮም፣ ክረኣየሎም ሲ ኣይደልዩን እዮም። ስለዚ እንታይ እዮም ዝገብሩ ነይሮም? ንኸይከይድ ብዙሕ ምክልኻላት ይግበር ነይሩ። ዳሕራይ እቲ ካህን ምስ መፀ ግን ኣነ ቤተክርስትያን ድሳለም ተመሲለ እየ ሞሊቐ ከይደ። ምስኡ ምኽሪ ነይሩና ምስቲ ካህን። ካብኡ ሞሊቐ ምስ ክኸይድ ከለኹ ክሳብ ዒላ በርዕድ ዘገርም ነገር በቕሊ ስለ ዝነበረት እያ እምበር መታን ከይስማዕሲ ሳእነይ ገዲፈ እየ ወፅየ፣ ጫማይ ገዲፈ እየ፣ ብዘይ ኮንጎ እየ ወፅየ። ከይሰምዑኒ ስድራይ ማለት እዩ። ሽዑ ዒላ በርዕድ ምስ በጻሕኩ እዮም እቶም ኣባ ኮንጎ ገዚኦምለይ ነስመራ ኣትየ። ልክዕ ኣስመራ ምስ መጻና ኣብ ሓምለ ከባቢ ስለ ዝመጻና ቤት ትምህርቲ ብርሃወታ ከዓ ክረምቲ ስለ ዘይተጽንሕ ግድን ናብ ገዝኡ ናብ ካልእ ስለ ዝኸይድ እቲ ሰብ እሞ ዕለት 5 መስከረም እዩ ክመጽእ ዘለዎ ኢሎሞ ነባ ተኽለ ብርሃን። ሓደ ጸገም ተፈጢሩ ሽዑ። ሕጂ ንዓዲ ክምለስ ኣይክእልን እየ። እዎ። ምክንያቱ ሞሊቐ እየ መጽየ ዘለኹ። ከጽንሓኒ ዝኽእል ሰብ ክርከብ ኣለዎ። እዎ። ኣብዚ ኣብ ኣስመራ ሓንቲ ቤተሰብ ተረኺባ ምስኣ 2 ወርሒ ጸኒሐ ማለት እዩ። እታ 2 ወርሒ ግን ሓቂ ምዝራብ ሓይሽ ከባድ እያ ነይራ ንዓይ። ምክንያቱም ኣነ ዝፈልጦ ገልጠምጠም ዘለዎ ቦታ፣ ኣብ ኣኻውሕ ውረድ ደይብ ዘለዎ፣ እታ ዝነበርኳ ገዛ ከዓ ከምዛ ሕጂ ዘለናያ ልምፅምፅ ዝበለት። ስለዚ ድሕሪ ንእሽተይ ተንቀሳቐሰ ሸተት ኢለ ዝወድቕ ኮይኑ ጥራሕ ይስምዓኒ ነይሩ ሽዑ። ኣይፈልጦን እየ። ስለ ዘይፈልጦ ማለት እዩ። ድሓር ዕለት 5 መስከረም መዓልቲ ኣኺላ መፅየ ናብ ቤት ትምህርቲ ብርሃባታ። ምስ ኣተኹ፣ ምስ መጻኹ በቃ ዋላ ሓንቲ ካልእ ዘረባ ኣይነበረን። መዝጊቦም የእትዮምና። ልክዕ ኣብቲ ከምኡ ውሽጢ ቤት ትምህርቲ ምስ ኣተኹ እቶም ኣብኡ ዝፀንሑኒ እዮም፣ ኩሎም ዓይነ ስውራን እዮም ብምሎም ማለት እዩ። ሕጂ መጀመርታ እንታይ እዮም ገይሮም? ብጣዕሚ ደስ ትብለካ። ምስ መጻእካ ቁመትካ ድዮም ክድህስሱ እንታይ ከምቲ ኣነ ዝገብሮ ማለት እዩ። ኣብ ሓንቲ ቦታ ደንደስ ኮፍ ኢለ ብእግረይ ጀሚሮም ክሳብ ርእሰይ ኩሎም ዕጉግ ኢሎም ለመም ኢሎም ዳህሲሶምኒ። እንታይ እዮም ዝገብሩ ዘለዉ እየ ዝብል። ምክንያቱም ኣነ ከምኡ ከም ዝገብር ኣይፈልጥን እየ ነይረ። ደሓር እየ ፈሊጠ እቲ ነገር። ዳህሲሶም ወዲኦም ሽመይ ሓቲቶምኒ ነጊረ። በቃ በዚኣ ሽዑ እንታይ ተጀሚራ? ንሕድሕድካ ምትሕውዋስ። ዋላ ሓንቲ ግዜ ኣይትወስድን ኢኻ። ከም ልክዕ ሓዎም፣ ከም ምስኦም መፋጥርቶም፣ ምስኦም ከም ትነብር ገይሮም እዮም ኣብታ ቀዳመይቲ መዓልቲ ትሪት ዝገብሩኻ ማለት እዩ። ስለዚ እንታይ እዚ ኣብ ቤት ትምህርቲ ብራህታ ካብ ቀዳማይ ስጋብ ሓምሻይ ክፍሊ፣ ኣብቲ ግዜ እቲ እኳ ኣብ ግዜ ደርግ እንዲ ነይሩ፣ ክሳብ ሻድሻይ ክፍሊ ኢና ክንመሃር ኣቲና ማለት እዩ። ስለዚ ኣብ ቀዳማይ ክፍሊ ስጋብ 3 ወርሒ ምስ ተምሃርኩ ሰለል ነይራትና ፀወታ ኣብቲ ቤት ትምህርቲ፣ ከምዚ ናይ ቆልዑ ዝገብሮ ማለት እዩ። ሰለል ንፃወት ሓያልካ እየ። ከምዚ ሓያል ክብል ከለኹ እንድሕር ደገይሮምለይ ኮራያይ ወይ ተባኣሳይ ገለ ተጋራጫዋይ ገለ ገለ። እሺ፣ ሰለል እናተፃወትና ከለና ድፍኡኒ ኢለ እዮም ንላዕሊ። ድፍኡኒ። ድሕሪ ኣቋሪፅኩም ክሃርመኩም እየ ገለ ገለ። ሕጂ ነገር ኮይኑ እሶም ከዓ ደፊኦም፣ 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 ደፊኦም ገዲፎም ንላዕሊ ካብ ኣብ 5 ሜትሮ ዝኾኑ ንላዕሊ ሰዲዶማ። ሰንሰለት ካብ ሰፈራ ሞሊቓ ናብዛ መሬት ቀረብ። በዛ ብቅድሚ ዓይነይ ወዲቐ ማለት እዩ። እዚኣ ትረኣይ ዘላ ሕጂ እንታይ ኮይና? ኣብኡ ነጢበ እንዴ ንሶም ደልዮም ስኢኖምኒ እዮም፣ ቀቢፆምኒ። ዕረፍቲ እዩ ነይሩ፣ ክላሶም ከይዶም ተምሃሮ። ዋላ ሓንቲ ዘብል ነገር የለን። ኣነ ከዓ ደንዚዘ ሃለዋተይ ኣጥፊአ ብኡ ተሓቢአ ኣለኹ። ዶክተር ተኪኤ ብኔው ደሓን ሃቦ ኣብኡ ነይርና፣ ነርስ፣ ኣሲስታንት ነርስ ነይርና። ድሕሪ ዕረፍቲ ኩሉ ሳዕ እንታይ ዝገብር? ተምሃሮ ክላስ ትምህርቲ ኣትዮም ምስ ውድእ እንታይ ይገብር? ቸክ ይገብር፣ ኮለል ይብል። ክኾልል ክኾልል ረኽበኒ ሽዑ። ኣበራቢሩኒ፣ ገፀይ ኩሉ ደም ተሓፂቡ እዩ። ብርኪ እዚኣ ታሪመ ሽዑ። ወላ ሓንቲ ሽዑ የለን። ኣተሲኦም ኣብ ሕክምና ኣብፂሖምኒ 6 ወርሒ ደቂሰ። ሓደ ዓመት ከሲረ ማለት እዩ ናይ ትምህርቲ። ድሓር ተመሊሰ ቀዳማይ ክፍሊ ከማያ ክትቅፅል ቀፂለ ተማሂረ ማለት እዩ። ካብ ኣብ ትምህርቲ በቃ ቀጥታዊ ሽዑ ድሕሪ እዚኣ ስንክልና እዚኣ ሰለል እንታይ ኢለ ክቐርባ ፈሪሐ ማለት እዩ። ድሕሪ እዚኣ ምክንያቱ እንታይ ቁሩብ ዝከረና ኣብኣ ብርሃን ከምዚ ብርሃን ኢሎም ዝዛረብሉ ውልዕ ጥፍእ ዝብል ክህስስ ዝበለ ነገርሲ ይዝከረኒ እዩ ኣብኣ ኣብዚኣ እዚኣ ዓይነ እዚኣ ማለት እዩ። ስለዚ ብድሕሪኡ ንሳ ስለ ዝጠፍአት ኣየብልን ማለት እዩ። ብድሕሪኡ ካልእ ነገር ዘብል ኣይኮነን። ብዙሕ ነገር እንዳመፃና ብዙሕ ከም ትምህርቲ ብሜላ ብምንባር፣ ኢደ ጥበብ ዝስራሕ፣ ብኢድካ ዝስራሕ ነገር ከም ብገመድ ጌርካ ሕጂ ኣበይ ዕድል ረኺብና እምበር ብገመድ ጌርና ሰሪሕና እውን ነዚ ሕጂ እዚ ትሪእዎ ዘለኹም ለማፅ ዝመስል ፅቡቕ ካልእ ዓይነ ስውራን በብሕብሩ ዝተፈላለየ ምንፃፍ ክንሰርሕ ንኽእል ነርና ኣብቲ ቤት ትምህርቲ ብራህባታ። ወላ መግቢ ምስራሕ ከይተረፈ ብዘይተረፍ ኢና እንመሃሮ ብዘይ ዝኾነ ይኹን ፀገም። ኣብኡ ከዓ ሙዚቃ ካብ ቀዳማይ ስጋብ ሳልሳይ ክፍሊ ከመይ ጌርካ ምንባር ብሜላ ዝበሃል ከመይ ጌርካ ህይወት ትብድሃ ኢኻ ትመሃር ማዕረ ማዕረ እዩ። ኣብ ራብዓይ ክፍሊ ግን ናብ ሞያ ዘተኮረ ተወሳኺ ትምህርቲ ንወስድ ማለት እዩ። እዚኣ ሙዚቃ ኣብኡ ትጅምር። ኣብ ኣብርሃታ ከምዚ ኢልና ንኸይድ ማለት እዩ። ክሳብ ሓምሻይ ክፍሊ ከምዚ ኢልና፣ ሓምሻይ ክፍሊ እኳ ኣይበፃሕናን፣ ምክንያቱም ደርጊ ስለ ዝነበረ 92 91 ከባቢ ምስ መፃና ካብ ሳልሳይ ክፍሊ ክሓልፍ ዝግባኣኒ፣ ምስቲ ምምላስ ሓደ ክፍላት ዝነበረ ተመሊሰ፣ ሓደ ክፍሊ ተመሊሰ ማለት እዩ። ብድሕሪኡ ቀፂልና ሓምሻይ ክፍሊ ምስ በፃሕኩ ከዓ ወፂአ ንዓደይ ከይደ ማለት እዩ። ኣብርሃባታስ ብዙሕ ዝኽሪ እኳ እንተለዋ ኣብዚ ቦታ እዚ ኮይንና ግን ክነብር፣ ብፍላይ ምሳኻ ዘሎ ካልእ ኣብርሃታ ዝዓበየ ሰብ ተረኺብካ ኢኻ ከምዚ ነይሩ ከምዚ እንዳበልካ ክትዝክር ትኽእል። ብጣዕሚ ገፊሕ ዝኽሪ እዩ ዘለዎ። ብሓቂ ከምዚ ክብለና ዝፀንሐ ሙሴ ሓውና ኣዝዩ ዓቢ ዝኽሪ እዩ ዘለዎ። ብዓቢኡ ከዓ እቲ መሰረት ናይታ ትምህርቲ ዝኾነ እቲኦም ኣባ እዮም ነይሮም። እዞም ኣባ እዚኦም ከዓ ክብሪ ይግብኦም እዩ። ምክንያቱ ንሶም ተዘየምፁኻ ነይሮም እቲ ናይ ትምህርቲ ህይወትካ እውን ኣብ ምልክት ሕቶ ማእተወ ኮይኑ ይስምዓኒ ኣነ። ሓቂ፣ ሓቂ። ኣብታ ዝጠቐስካያ ኣቐዲም ኣቢልካ ክሳብ እቲ ዝለዓለ ደረጃ ከም ዝበጻሕካ ንእሽተይ ሸፈፍ ኢልካያ ነርካ፣ ክሳብ ናይ ማይ ነፍሒ ኢልካና ነርካ። ምስ ኣየኖት ደረጃ ኢኻ ነርካ? እቲ ጉዕዞ ትምህርትኻስ ከመይ ኢሉ እዩ ቀጺሉ? ሕጂ ካብ ሓምሻይ ክፍሊ ምስ ወዳእና ብቐጥታ ናብዚ ዝበልኩኹም ዓዲ ናይ ከባቢ ዓድና ከባቢ ደብረ ሲና ጠቐራ ትበሃል ዓዲ ደንበን እንድየ ተወሊደ። ግን ኣብኣ ካብኣ ሕጂ 9 ኪሎ ሜትር ክኸይድ 9 ኪሎ ሜትር ክመጽእ ሽዕብ ሰለባ ትበሃል ቤት ትምህርቲ። 18 ኪሎ ሜትር ንመዓልቲ እናተጓዓዝኩ እየ ዝመሃር ሻድሻይን ሻውዓይን። ብጣዕሚ እዩ ኣህላኺ። ግን ኣብኡ እንታይ ነይሩኒ? ፍቕሪ ነይሩ ኣብቲ ቦታ እቲ። ምክንያቱ እናተፃወትና ኢና ንኸይድ። እታ ጉዕዞ ሰዓትን 45 ገለታት ገለ ትወስደሎም ትኸውን ንዕኦም። ምስቲ እናጎየና እናበልና ንኸዶ ግን ዋላ ኣብ ሰዓት ውዳእ ይኸውን ኣይፈልጥን እየ። ብጣዕሚ ኣዝዩ ጥዑም ግዜ እዩ ነይሩ። ትምህርቲ ግን ቀዳማይ፣ ዋላ ሓንቲ ዋላ ሓንቲ፣ ወላ ይህለኽ ወላ ይድከም፣ ትምህርቲ ቀዳማይ ጥራሕ ዝወፅእ። ካብቲ ዝገርመኒ ነገር ኣብ ሻድሻይ ክፍሊ፣ ምክንያቱ ምስ ካልኦት ዓይኖም ዝርእዩ ሰባት ተሓዊሰ ተማሂረ ኣይፈልጥን ስለ ዝነበርኩ፣ ሻድሻይ ክፍሊ ናብቲ ቦታ ምስ መጻና መጀመርታ ኩሉ ተማሃራይ ናበይ እዩ ዝመጽእ? ናብቲ ኣነ ዘለኹ ቦታ እዩ ዝመጽእ። ወላ ክላሱ ገዲፉ እዩ ዝመጽእ። እንታይ እዩ ነይሩኒ? ሓንቲ ዝፈልጣ ፍልጠት እንተላ ሱቕ ኢለ እዩ ዝዛረባ፣ ይነግሮም። ከምዚ ከምዚ እዩ፣ ከምዚ እዩ፣ ከምዚ እዩ። ምክንያቱም ብዛዕባ ትምህርቲ ቁሩብ ክብድ ይብል እዩ። ኣብኡ ምስ መጻኹ ግን እንታይ ክገብር ጀሚረ? እቲ ዝፈልጦ ዘበለ ክፈልጦ። ደሓር እንታይ ይገርሞም ነይሩ? እዚ ብስሌት ጌርካ እቲ ምጽሓፍ ናይ ዓይነ ስውራን ዝጽሕፈሉ ምሻ ኣሎ፣ እዚ ከምዚ ጌርካ እናጠወቕካ ይግረሙ ስለ ዝነበሩ ኣብ ዙርያ እዮም ደዓስሉ። ብኣ ምስ ቀረቡኒ ግን ነቲ ትምህርቲ ከብርህ ክብል፣ ንዕኦም ከረድእ ክብል፣ ኣነ ኸኣ ፍልጠት ይውስኽ። ከምዚ እንዳልኩ ቀዳማይ ደረጃ እየ ወፂአ። ኣብ ቀዳማይ ሰሚስተር ናይ ሻድሻይ ክፍሊ ሽዑ ቀዳማይ ምስ ወጻኹስ፣ ሓንቲ ቀዳማይ ቀዳማይ ትወጽእ ዝነበረት ካልኣይ ትወጽኣ። ሽዑ ደይርስዖ ዕውር ቀዲምኒ ኢላስ ብጣዕሚ በኽያ። እንታይ ኢለያ ሽዑ መሲልኩም? ኣነ ኣይኮንኩን ቀዲመኪ፣ ንስኺ ኢኺ ተሪፍኪ ኢለያ። ንምንታይ ሕጂ ከምኡ ኢለያ? ተሪፍኪ ዘበለኒ ምኽንያት ኢለያ ንዓኣ ከረድኣ ከለኹ፣ ንዓይ ክትዕዘቢ ክትብልሲ ትምህርትኺ ገዲፍኪ። ተትዕዘብን ምዕዛብ ንዓይ ገዲፍኪ ተትኾን ነይርኪ ግን መቐደምክኒ እየ ዝብላ ዘለኹ ማለት እዩ። ሕጂ ነይሩ ከምኡ እንዳልኩ ሻድሻይ ሻውዓይ ብከምኡ ቀዳማይ ደረጃ እንዳወዳእኩ ወዲኤ፣ ጀነራል 99.5፣ 99.5 ኣምፅኤ ንዒላ በርዕድ ወሪደ ማለት እዩ። ሻምናይ ክፍሊ ኣብ ዒላ በርዕድ ጀሚረ። ቀዳማይ ሰሚስተር ሕጂ እውን ናይ ትምህርቲ ደረጃ ዋላ ሓንቲ ኣይተለወጠን። ግን ኣብ ሻምናይ ክፍሊ ኣብ ዒላ በርዕድ ከቢድ ብድሆ ነይሩ። ኣዝዩ ከቢድ ብድሆ ናይ መነባብሮ። ቤት ትምህርቲ ብርሃባታ 50 ብር ይህበና ነይሩ። ቤት ትምህርቲ ብርሃባታ እኮ ኣይኮነን፣ ሚኒስትሪ ትምህርቲ ግን ብቤት ትምህርቲ ብርሃባታ ስለ ንቕበሎ ንቤት ትምህርቲ ብርሃባታ ኢና ንብል ነይርና ማለት እዩ። 50 ብር ንወርሒ ብብር እየ ዝዛረብ ዘለኹ። ክሳብ 97 ብብር ኢና ንዛረብ ነይርና ማለት እዩ። ብር 50 ብር ይወሃብ ነይረ። እቲ 50 ብር ገዛ ክራይ ክኸፍለላ ኣይክእልን እየ፣ ንኸብደይ ጥራሕ ክጥቀመላ ዝኽእል። ስለዚ ናይ መነባብሮ ጸገም ነይሩኒ እዩ። ኣብ ሓንቲ ሰለስተ ኣንጎሎ ዝዓይነታ ቅርጺ ዘላታ፣ ከምዚ ዘይተኸድነት በራንዳ እናደቀስኩ እየ ዝመሃር ነይረ። ግን እዚ ኩሉ እናሃለወ ከሎ ካብ ትምህርቲ ኣይጎደልኩን። ነጥበይ ግን እቲ ደረጃ እዩ ኣብ ቀዳማይ ደረጃ ዘሎ እምበር፣ ከምቲ ኣብ ሻድሻይ ሻውዓይ ዘምጽኦ ዝነበርኩ ነጥቢ ክመጽእ ኣይከኣልን። ስለምንታይ? መዕቆቢ ስለ ዘይብለይ፣ እቲ ከጽንዖ ዝኽእል ነገር ደረጃ እንታይ እናኾነ ወሪዱ ማለት እዩ። 90ታት ዘምጽእ ዝነበርኩ፣ 80ታት ኮይኑ ማለት እዩ፣ ጎዲሉ እቲ ነጥቢ። ሻምናይ ክፍሊ ፍርቂ ምስ ተምሃርኩ ግን፣ ኣነ ንባዕለይ ናብ ዘይተደልየ፣ ሞኒተሪንግ ዘድልዮ ነገር ስለ ዝነበረ፣ ናብ ዘይተደልየ ህይወት ኣትየ፣ ካብ ትምህርቲ ወፅየ ተባሂለ፣ ተባኢሰ ምስ ሓደ መምህር፣ ካብ ቤት ትምህርቲ ወፅየ ነስመራ መፅየ። ኣብ ጎደና ኣስመራ ምድቃስ ጀሚረ ማለት እዩ። ግን መምሃራነይ ነቲ ነጥበይ ስለ ዝፈልጦ ዝነበሩ መሊሶም ንዒላ በርዕድ። ፍርቂ ምስ ተምሃርኩ ኸዓ ሓደ ህንዳዊ ናተይ መነባብሮ ክፈትሕ ምእንቲ ንከረን ከም ዝወረድ ገይሩ። ኣብ ከረን ኮይነ ሃይስኩል፣ ታሽዓይ፣ 10ይ፣ 11 ኣብ ሃይስኩል፣ ኣብ ከረን፣ ከረን ሰከንደሪ ስኩል ተማሂረ ማለት እዩ። ኣብዚ ሕጂ፣ ወላ ትምህርቲ ወላ ሓንቲ ኣይቋረጽን እየ፣ ወላ ማለት ደረጃ ኣይቅይርን እየ። እቲ ንመነባብሮ እዩ ድኾላልፈኒ ዘሎ እምበር፣ እቲ ደረጃ ናይ ትምህርቲ ወላ ሓንቲ ኣይቅይርን እየ። እቲ መንፈዓትሲ ኣይጠፍእን እዩ። ግን ኣብ 10ይ ክፍሊ፣ ኖ፣ ኖ፣ ኣብ ሻሙናይ ክፍሊ ከረን ምስ ተመለስኩ፣ ኣብ ታሽዓይ ክፍሊ እንከለና፣ 98 እዚ ኲናት ምስ መጸ፣ እቲ ህንዳዊ ዝሕግዘን ዝነበረ፣ ኦልሬዲ ዲፕሎማሰኛታት ኪዱ ስለ ዝተባህሉ ወፂኦም፣ እቲ ክኸፍለለይ ዝኽእል ነገር ከዓ ተሪፉ፣ ኣነ ከዓ ትምህርቲ ሽዑ ንሽዑ ካት ገይረ። ስለምንታይ? ምክትታል ኣይነበረን። ግን ስቲል እቶም መማህራነይ ኣብ ከባቢየይ ዘለዉ፣ ካብ ምፅዓር ኣየቋርፁን እዮም። መሊሶምኒ ክሳብ እንዳቋረፅኩ እንዳበልኩ 2003 ንሳዋ ከይደ። ኣብ ሳዋ 18 ዙር ወሪደ። 18 ዙር ምስ ወረድኩ ፍርቂ ሰሚስተር 18 ዙር ዝኾነ ሰብ ዝዝክሮ እንተ ደኣ ኣልዩ ኮይኑ ዕረፍቲ ምፅኦምና ነይሮም። ኣብ ፍርቂ ሰሚስተር ኣስመራ መፂና። ኣብ ኣስመራ ምስ መፃና ሓደ ህንዳዊ ሽዑ እውን፣ እቶም ህንዳውያን እውን ንዓይ እውን ጠቕሙኒ እዮም ኢለ ዝሓስብ፣ ኣብ ህንዲ ናይ ዓይኒ ሕክምና ረዚደንስ ክንከፍለልካ፣ ንስኻ ግን ብሕክምና በዛ ዓዲ ተፈቒድካ ትወፅእ ትኽእል ተኾይንካ ኢሉ ሓቲቱኒ። ንዓይኒ ሕክምና ብርሃን ዓይኒ ከዓ ከይደ ተፈቒዱኒ። ግን ናይ ኤር ትኬት ክኸፍለለይ ዝኽእል ስለ ዘይረኸብኩ ክወፅእ ኣይከኣልኩን። ነዚኣ ንኸሳልጥ ግን ንናይ 18 ትምህርቲ እንታይ ገይረያ? ካንስል ገይረ። ተሪፋ። 18 ዙር ማለት እዩ። እታ ዝወረድካ ኣቐዲምካ። እወ። ሕጂ ሽዑ እንታይ ገይረ? ኣብ ቤት ትምህርቲ ባርካ ቁሩብ ሙዚቃ ገለ እናሰራሕኩ ጸኒሐ፣ ምስ 19 ዙር ከም ብሓድሽ ወሪደ ንሳዋ። ምኽንያቱ ክልተ ወርሒ ሙሉእ ነታ ናይ ሕክምና፣ ነታ ናይ ገለ መለ ከሳልጥ ክብልሲ ክልተ ወርሒ ሙሉእ ተቓሊሰ እየ። እታ ናይ ሳዋ ጉዳይ እንታይ ገይረያ? ካት ገይረያ፣ ኣቋሪፀያ ኣለኹ። ደሓር ኣብ መስከረም 23 ናይ 2005 ግን ብግዲ ሳዋ ወሪደ ህይወት ክመርሕ ከም ዘለን ትምህርቲ ክመሃር ከም ዘለን ስለ ዘረጋገጽኩ፣ ንሳዋ ተመሊሰ ምስ 19 ዙር ማትሪኩሌሽን ወዲኤ ንሳዋ ንማይ ነፍሒ ከዓ ጆይን ገይረ ማለት እዩ። ሕጂ ናይ ትምህርቲ ደረጃ ዋላ ሓንቲ ኣይጎደለን። ስቲል ናብ ኮሌጅ ክጽንበር ከለኹ ብናይ ዲግሪ ሌቨል ኣትየ ማለት እዩ። ከምኡ እንዳበልኩ ኣብ ኮሌጅ ማይ ነፍሒ ስጋብ ሳልሳይ ዓመት ተማሂረ። ሳልሳይ ዓመት ገለ ንእሽተይ ብድሆ ኣጋጢማ፣ ናይ ሳሙና ናይ ገለመለ ክኸፍለሉ ዝኽእል ወይ ናይ ኮፒ ገለ ክገብረሉ ዝኽእል ገንዘብ ስለ ዝሰኣንኩ፣ ገለ ኣዕሩኽተይ ከዓ ናይ ሙዚቃ ፀወታ ኣሎ ገለ ኢሎምኒ፣ ኣተባቢዖምኒ። በዛ ዓዲ ቀይሕ ከይድና ንፃወት። ሳውንድ ሲስተም እናተፃወትናሉ ከለና ተቓፂሉ። ስለዚ እሱ ከዓ ኮምፐንሴት ክንገብረሉ ኣለና፣ ክንክሕሶ ኣለና ነቲ ዋና። ናይ ሳልሳይ ዓመት ትምህርቲ ከዓ ካንስልድ ኮይና ሽዑ። ዲስሚሳል ኣይኮነን፣ ሳስፐንድ ኢሎም እንታይ ዝበሃል፣ ምድስካል ዝበሃል። ደስኪለ፣ ግን በቲ ዝደስከልክዎ ሱቕ ክብል ስለ ዘይነበረኒ ናብ TTI ከይደ። ኣብ TTI ተመሊሰ፣ ብሰርቲፊኬት ደረጃ፣ ካብቲ ናይ ዲግሪ ብሰርቲፊኬት ደረጃ ክመሃር ወሲነ ማለት እዩ። ኣብኣ ተማሂረ 2010 ግራጁዌት ገይረ ናብ ባረንቱ ተመዲበ። ከምዚ እናበለ ኣፕግሬድ ክገብር ካብ ባረንቱ እውን ተመሊሰ ነይረ። ድሓር በቲ ሕቶታትኩም ትመለስዎ ትኾኑ። ከምኡ እንዳበልኩ እየ ቀፂለ ትምህርተይ ማለት እዩ። ናይ ብሓቂ ማለት ነዛ መፂአ ኣለኹ ትብል ሙዚቃ ክትሃርም ከለኻሲ ብድሕሪኡ እውን ሒዝካዮ ትመፅእ ዕላላት ወይ ሒዝካዮ ትመፅእ ሙዚቃ ከምዚ ገይሩ ከም ዝምስጥ ትኣምን ኮንካ ኢኻ ትስማዓኒ። ብሓቂ ኸዓ ኪኖ እቲ ሙዚቃሲ ወላ እቲ ክተዕለና ዝፀናሕካ ኣዘናትዋ ብጣዕሚ ዝምስጥ እዩ ነይሩ ሙሴ ሓወይ። ዝኸበርኩም ተዓዘብትና፣ እዚ ዕላል ከምዚ ትሪኦ ዘለኹም ኣዝዩ ምቁርን ጥዑምን ዝኾነ ዕላል እዩ ዘሎ። ሙሴ ሓወይ፣ ኣነ ከም ዝዕዘበካ ብሙዚቃ እንተደሊኻ ተሐጉስ፣ እንተደሊኻ ትኾሪ፣ ዝተፈላለየ ስምዒታት ክትገልጽ ትኽእል ኢኻ እሞ፣ እስከ ገለ በለና ሕጂ በዛ ሻምብቆኻ ጌርካ። ሕጂ ኣብ ከባቢይ ነዊሕ ታኬት ዝገበረት ጓል ኮታሕ ኮታሕ ክትብል፣ ሓደ ጥዑም ጎረሮ ዘለዎ ገርነው ድብል ከዓ ምስኣ ክዕልል ይሰምዖ እሞ፣ ገለ ክብል ከሎ ክሰምዕ ከለኹ ሽዑ ፍቕሮም ስማዕረ ዶ ክኸውን ኢለ ይሓትት። ሽዑ ብሻምብቆ ገይረ። ይብል እሞ ቋሪጾም ሽዑ ገሊኦም ዋላ እቲ መኻድ ዘቋርጽ ይመስለኒ። እታ እዋ። ኮታዕ ኮታዕ ክሰምዓ ዝጸናሕኩ ትጠፍእ፣ እታ ገርነው ዝበለ ድምጺ ዝሰምዓ ዝነበርኩ ትጠፍእ። እንድሕር ኣቋሪጸ ሽዑ ንኸይድ በሊ። ንኸይድ በሊ። መንገድና ንቐጽል። ማለት እንታይ ድያ እዚኣስ ማዕረ ይኹን ፍቕርና እያ ትብል። ንክልቲኦም ሲ ብማዕረ፣ እቲ ዝቕንዞ ክቕንዞ፣ እቲ ናይ ማዕረ ምዃን ሕቶ ዝሓትት ከዓ ክሓትት ስለ ተዘንቱ ንክልቲኦም እያ ብማዕረ ትጸልዎም ማለት እያ። ኣነ ከዓ ዝጎረረ ርጉድ ኢሉ እንዲ ዘሎ ንዓይ መሲሉ ጸኒሑ እሞ ኣብቲ ጎደና ተኮይኑ ዝተሓል ከዓ ከምኡ ኾነ መስሎ። ኣይ ናይ ሄለን ረጉድ ነይሩ ካባኻስ። ሙሴ ሓውና ኣዝዩ ጥዑም ዝኾነ ኣብ ትካል ዘእቱ ከምቲ ኩሉ ግዜ ኣብ ጎደና ሓርነት ዝገብሮ ፍሉጥ ጥዑም ዝኾነ ሙዚቃ እዩ ከስምዓና ጸኒሑ። እስከ ንእሽተይ ንድሕሪት ምልስ ከነብለካ ሙሴላ፣ ምስ መሳርሒ ሙዚቃ ምዛ ፍሉጥ ከዓ ብፍላይ መዓስ እዩ ሌላኹም ብትኽክል? ሄለን ሓፍተይ፣ እዛ ሕቶ ትሓትኒ ከለኺ ኣብ ዝኽሪ እየ ዝዝክር። ምኽንያቱም ኣብ ራብዓይ ክፍሊ ነታ ናይ ሙዚቃ ትምህርቲ፣ ራብዓይ ክፍሊ ከለና ቤት ትምህርቲ ተብረባታ እዩ። ነታ ናይ ሙዚቃ ትምህርቲ ንኽንረክብ ዘይፀዓርናይ ዓይነት ፃዕሪ የለን። ንዮናስ ወልዳይ፣ መምህር ዮናስ ወልዳይ፣ እንታይ እሞ ክገብር ኣሎ ዝበሃል ምቕራብ እየ ገይረ። ዳርጋ ኣቦይ ክብሎስ ንእሽተይ እያ ተሪፋትኒ። ሽም ኣቦይ ክቕይር ሲ ንእሽተይ እያ ተሪፋትኒ። ደድሕሪኡ ይኸይድ፣ ይጥወ፣ ክሳብ ኩርኩር ዮናስ ዝብል ሳጓ ወፂኒ። ዳሕራይ ኣብ ቤት ትምህርቲ፣ ኣብታ ቤት ትምህርቲ ብርሃታ ግን ኩሉ ሰዓት ድሕሪ እታ ሽሙ ራብዓይ ክፍሊ ንኹልና ኣይኮነን፣ ነቶም ድሌት ዘለዎም ተባሂሉ ስለ ዝበሃል፣ ናይ ክለሰ ሓሳብ ትምህርቲ ቲዮሪ ኣብ ራብዓይ ክፍሊ ተማሂርና። ኣብ ሓምሻይ ክፍሊ ሜሎዲካ ትበሃል መሳርሒ ሙዚቃ ኣምፂኡለይ መምህር ዮናስ። እዛ ሜሎዲካ ትበሃል መሳርሒ ሙዚቃ ብኣፍ እያ ትንፋሕ፣ ወይ ምስዘን ዊንዲ ፓይፕ እየን ዝፅምበራ። በፃብዕትኻ ከዓ ከም ናይ ኪቦርድ ዝጥዎ ነገር ኣለዋ ማለት እዩ። ስለዚ ኣብ ቤት ትምህርቲ ብርሃታ ምስ ተፃወትኳ ብድሕሪኡ እታ መሳርሒ ሙዚቃ እውን ረኺበ ኣይፈልጥን። ካብ ቤት ትምህርቲ ብርሃታ ምስ ወፃእና ንሻድሻይ ሻውዓይ ክመሃር ከም ዝዓንቶይ ዝነገርኩኹም በዚ ሽዕብ እየ ከይደ። ኣብኡ ወላ ሓንቲ እንታይ ሽሙ ዘበለ የለን፣ ግን ኣቦይ ሻምብቆ ሃርም ነይሩ። እዘን ናይ ዓድና ኣርቃይ ብሻምብቆ ይሃርም ነይሩ። ሕጂ ተምሳጥ ነይሩ ናብ ልበይ። ብዛዕባ እቲ ንሱ ዝሃርሞ ነገራት ኣብ ልበይስ ኩሉ ሳዕ ይዝክሮ እየ በቃ። ኣብኡ ግን እንታይ እየ ዝፃወት ነይረ ኣነ? ክራር ቁሩብ፣ ሻድሻይን ሻውዓይ መዘናግዒ ክኾነኒ ክራር ይፃወት ነይረ። ሻምናይ ክፍሊ ዒላ በርዕድ ወሪደ ኢለኩም፣ ዋላ ሓንቲ መሳርሒ ሙዚቃ ዝበሃል ኣብ ዙርያ ኣይነበረን። ከረን ምስ ወረድና ግን፣ ተሽሙ ኮይኑ ከምዚ፣ ናብራሲ ቁሩብ ክብድብድ ኢልኒ። ቤት ትምህርቲ ሰከንደሪ ስኩል ከዓ ይፈልጡ ነይሮም። ሕጂ ካብ ደገ ድመፁ ነይሮም፣ ጀርመናውያን እዮም። ቋንቋ እንግሊሽ እናተርጎመ ምስኦም ክኸይድ ድኽእል፣ ተባሂሉ ናይ ትርጉም ክብል በዚ ጋሽ ባርካ ምስኦም ከይደ። እቲ ቤት ትምህርቲ ዘፍቀደለይ ዝፈጠረለይ ዕድላት እዩ ማለት እዩ። ሕጂ ምስኦም ኣብ ዝነበርኩሉ ግዜ ከዓ እታ ሓንቲ ካብተን ጀርመናውያን መፂኣ፣ "እዋ፣ እንታይ ትደሊ?" ኢላትኒ። "ሓንቲ ኤነርጂ ዘየድልያ፣ ባትሪ ዘየድልያ፣ ዝኾነ ነገር ዘየድልያ ፖርታብል ዝኾነት መሳርሒ ሙዚቃ ደሊ ኣለኹ" ኢለ። "እሞ ፍሉት ኣላትኒ" ኢላትኒ፣ ፍሉት ኣምፅኣታ። ነዛ ፍሉት እሶም ናቶም ምዝንጋዕ ክገብሩ ከለዉ ብቋንቋ ጀርመን፣ ኣነ ከዓ ተፈላሊና ዲና ትብል ደርፊ ንኸምፅእ ሓኾት። በቃ ሰለስተ ሰሙን ቃልሲ ኮይኑ ማለት እዩ። ኣብ ሰለስተ ሰሙንና ንሶም ክውድዮም፣ ኣነ ከዓ እንታይ እያ ተምፅኣሊ ደላ ኣብ ርእሰይ ማለት እዩ። እዛ ዕድል እዚኣስ ጠፋእኒ እያ። ስለዚ እታ ምፍልላይ ትብል ከምፅኣ ኣለኒ። ነታ ደርፊ እቲኣ ተፈላሊና ዲና ትብል ደርፊ ፕራክቲስ ገይረ ለሚደያ። ካበይ ዝብገስ ዘሎ ግን እታ መምህር ዮናስ ዝገበረለይ ባይታ እያ። እታ ሜሎዲካ ተማሂረያ ተዘይፀንሕ ነይረ፣ ብቐጥታ ናብ ፍሉት ብሓደ ሰለስተ ሰሙን፣ ኣብ ሰለስተ ሰሙን ክትበፅሕ ኣይትኽእልን ኢኻ። ናይ ምስትንፋስን ናይ ነዃላት ኣተሓሕዛን ሜላ ጥራሕ እየ ቀይረ ዘለኹ እምበር እታ ሜሎዲካስ ንሳ እያ ማለት እዩ። እታ ኣብ ሻምብቆ ትረአ ዘላ ነገር እያ ማለት እዩ። ስለዚ ንዓኣ መሊኸ መመረቕታ ክኸዱ ከለዉ፣ ሶም ክውድኡ ከለዉ፣ እታ ምሸት መዘናግዒ ዝገበርዋ፣ እታ ነዛ ጥራሕ፣ ነዛ ደርፊ እዚኣ ጥራሕ ኣስሚዐዮም ተፈላሊና ማለት እዩ። በዚኣ ገይረ ሽዑ ሻምብቆ ኣብ ልበይ ሰፈር ሒዛ መሓዛ እያ። ኣብ ዝተፈላለየ እዋን ነናቱ ሽም እንድዩ ዝወፃ። ኣብዛ ሕጂ ግዜ ኣኽበረት ተባሂላ ኣላ። ቅድሚኡ ኣይሕለላ፣ መስተኻኸሊት፣ ደገ ሰማይ፣ ብዙሕ ሽም ነይርዋ። ሕጂ ግን ኣኽበረት ተባሂላ ትጽዋዕ ማለት እዩ እዛ ሻምብቆ። ጽቡቕ። ደስ እዩ ዝብለካ ሙሴ ሓወይ፣ ዕላልካ ልዕሊ ኩሉ ጥዑም እዩ። ጽን ኢልካ ክትሰምዖ፣ ወላ ሓንቲ እውን ድምጺ ከየስማዕካ ክትሰምዖ እዩ ባህ ድብለካ። ማዕረቲ ኣተሃራርማ ሻምብቆኻ፣ የቐንየልና ኸኣ ክብለካ ደሊ ቅድሚ ዝኾነ ነገር። ኣነ ሓንቲ ሕቶ ኣላትኒ ሙሴ ሓወይ። ስለምንታይ ኢኻ ኣብ ጎደና ኮንካ ትሃርም እስኪ የዕልለና? ዝበዝሕ ግዜ ኣብ ከተማ፣ ኣብ ጎደና ምስቲ ሽባኻታት ናይ ኣስመራ ገለ እየ ዝርእየካ እሞ ስለምንታይ ኢኻ እስኪ? እዛ ኣብ ጎደና ምህራም መሰረቱ ኣመጻጽኣ ክስታይ እዩ ነይሩ። ከምዚ ሞባይል ኣይነበረትንን። ብዙሕ ሰብ ከኣ ክረኽበኒ ይደሊ ነይረ። ኣብ ኣዲስ ኣበባ ሓንቲ ዛንታ ነይራትኒ። ሓደ ዓይነ ስውር ጠፊኡስ፣ ምስ ጠፍአስ ፋኑስ ኣብሪሁስ ኣብ ቅድመይ ዘለኹም ሰባት ተኣለዩ እሞ እቶም ሰባት ክረኽቦም እየ እንዳበለ ይኸይድ ነይሩ ኢሎም የዕሊሎምኒ። ሕጂ ኣነ ኸኣ ድሕር ዳይ ረኽቦምኒ ሲ ኩሉ ሰብ ክፈልጠኒ ዝኽእለሉ መንገድስ ክፈጥር ኣለኒ ኢለ ሓሳብ ኣምፅኤ ማለት እዩ። እታ ሻምብቆ ሒዘያ ካብ ኣደባባይ ንኤክስፖ ወክ ክገብር እንዳሃረምኳ። ሕጂ ኣብዚ እንታይ ረኺበ? ብዙሕ ነገር በቃ፣ ህዝብናሲ ብዙሕ እናተሓጎሰ ክኸይድ ጀሚሩ ብኡ በቲ ነገር እቲ። ከምዚ እናገበረ ዝኸይድ ሰብሲ እንታይ ፍሉይ ተስፋ ዘለዎ ሰብ እንዳበሉን ብዙሕ ነገር እናተባብዑን ምስ ከዱ፣ በቃ ክስታይ ገይረ ምሻሎ እዛ ሻምብቆስ ኣብ ህይወተይ ዓቢ ተራ ኣለዋ ማለት እዩ ኢለ ብሻምብቆ ዝረኽቡኒ ዝነበሩ ብኣ ኣቢለ ሞባይል ክገዝእ ናብራ ህይወት ክመርሕ ምሻሎ ብዙሕ ሰብ ተላለየ። ንባዕሉ ሙሴ ናብ ምስ ተወልደ ዘራኸበኒ ንባዕሉ በታ ሻምብቆ እዩ ዝፈልጠኒ። ስለዚ ምስ ኩሉ ህዝቢ ኤርትራ ክተላለየኒ ዝኸኣለት ሞባይል ኣይኮነን፣ ካልእ ቴክኖሎጂ ኣይኮነን፣ እታ ሻምብቆ እያ። ስለዚ ስቲል ኣብታ ጎደና ወላ ምሻሎ ዝለዓለ ደረጃ በፂሑ ናይ ናብራ እንተሎ እታ ናይ ካቴድራል ሻምብቆ ምህራም ዝገድፋ ኮይና ኣይስማዕንን። ምክንያቱ ብዙሕ ነገር ኣለዋ። ሕጂ ካብኡ ሓደ ካብኡ እንታይ እዩ እቲ ኣብ ውሽጠይ ዘሎ ስምዒት ብዘይ ሕርቃን፣ ብዘይ ምንፅርፃር፣ ብዘይ ገለመለ በታ ሻምብቆ ይገልፅ። ካልእ ሕቶታት ናተይ፣ ንኣብነት ናይ ናብራ ሕቶ ንኣብነት ንበሎ ናይ ክራይ ገዛ እንድሕር ዳ ስኢነ ኣለኹ ኣብታ ሻምብቆ ኮይነ ምስ ሃረምኩ ሕጉስ ሰብ እንተሎ እንታይ ክገብር እዩ? እታ ንከራይ ትኸውን በትን በትን ኢሉ ክህበኒ፣ ነታ ክራይ ሒዘ ገዛይ ክኣቱ እየ። ከም ሞያ ገይረ ከዓ ይወስዶ ማለት ይርዳእኒ። ገለ ሰባት እውን ከዕልሉኒ ከለዉ ሻምብቆ ክትሃርም ከለኻ ካብ ዘለና ጭንቀት ንወፅእ ኢና ይብሉ ነይሮም። ስለዚ ፈውሲ እዩ ኢለ ይሓስብ እየ ኣብ ጎደና ኮይነ ምፅዋተይ። ካብቶም ሆቢታት ናተይ ሓደ ከዓ እንታይ እዩ ነይሩ? ኣለኒ ሰለስተ ሆቢታት ኣለዋኒ ደስ ዝብላኒ ማለት እዩ። እቲ ሓንቲ ብመፅሓፍ ጌርካ ናይ ሕብረተሰብ ሽግር ንምፍታሕ ዘኽእል ሕቶታት እንዳመለስካ ገለ መፅሓፍቲ ምድላው ዝብል እዩ። ካልኣይ ብሙዚቃ ጌርካ ሳይኮሎጂካሊ ሕቶታት ንዘለዎም ሽግር ንዘለዎም ሰባት ብቐሊል ካብቲ ሽግር ምውፃእ ከይተዛረብካ ማለት እዩ። ሻምብቆ ብምህራም ጥራሕ ምስቲ ሻምብቆ ወይ መሳርሒ ሙዚቃ ብምፅዋት ሲ ካብኡ ምምፃእ ማለት እዩ። እታ ሳልሳይ ከዓ ኮፍ ኢልካ ሽግሮም እንዳሰማዕካ ኮንሳልት ምግባር ምምኻር ዝብል ሆቢታት ኣለዋኒ። ስለዚ ሓንቲ ካብአን ስለ ዝኾነት እታ ሻምብቆ ፈውሲ ንሕብረተሰብ ኢለ እውን ይሓስብ እየ ማለት እዩ። ብኸምኡ እታ ሻምብቆ፣ ሕጂ ግን ኣብዚ ሕጂ ግዜ ግን ፍሉይ ነገር በቃ ሻምብቆ ተዘይብለይ ወላ መግቢ ዘይብለይ ኮይኑ እዩ ዝስማዓኒ። ከምዚ ካልእ ሰብሲ ሽጋራ ይውለፍ ገለ ይውለፍ፣ ኣነ ግን ወላ ኣይህረማ ወላ ሰባር ሻምብቆ ክትህልወኒ ክትክእል ኣለዋ ኣብ ኢደይ። ሰባር ሻምብቆ ወላ ኣብ ኢደይ ተለኒ እንተዘይኮነ ከምዚ ሻምብቆ ዝሃርም ዘለኹ ኮይኑ ተሰሚዕኒ እንዳበልኩ እየ ዝኸይድ ማለት እዩ። ፈንጠርጠር እናበልኩ እየ ዝኸይድ። ብጣዕሚ ጽቡቕ፣ ደስ ዘብል ዕላል እዩ ዘሎ። ዝኸበርኩም ተዓዘብትና፣ ብልክዕ እዛ ትብላ ዘለኻ ናይ ሻምብቆ ምህራም፣ ኣነ በቲ ከባቢ ክሓልፍ ከለኹ ይዕዘብ እንድየ። ብፍላይ እዞም ናይ ኣብ ጎደና ዝሓድሩ ቆልዑት፣ እዚ ናትካ ሙዚቃ እዚ ማሞቕ እዩ ዝኾኖም መስለኒ። ብምሉኦም ኣብታ እስኻ ዘለኻያ ሪጋ ደቂሶም ሙዚቃ እንዳሰምዑ ክድቀሱ ከለዉ እየ ዝዕዘብ። ከምኡ ዝተፈላለየ ሰብ በቲ ጎደና ድሓልፍ ጠጠው ኢሉ ነቲ ጣዕምኻ ከስተማቕር እየ ዝሰምዕ። ሙሴ ሓወይ፣ ቅድሚ ናብዛ ሓሲብያ ዘለኹ ሕቶ ምስጋረይ ግን መሰጋገሪ ሙዚቃ እንዲና ንብል፣ መሰጋገሪ ሻምብቆ እንተተስምዐና፣ በዛ ሻምብቆኻ ጌርካ ሙዚቃ እንተተስምዐና ደስ ምበለኒ። ሽዑ ዝሓተካ ሕቶ ኣለኒ ከዓ ናብ ሕቶይ ክምለስ። እሺ። ሕጂ ሻምብቆ ከምቲ ዝበልናዮ ብዙሕ ናብ ትዝታ ብዙሕ እንድያ ትወስደካ። ግን ደስ ዝብለኒ ነገር ኣሎ። ሻምብቆስ መግለጺ ፍቕሪ እውን ትኸውን እያ፣ ኩሉ ሳዕ ዝዛረበሉ እያ። ኣብ ሜዳ ከዓ ሓንቲ ደርፊ ኣላ፣ ብዙሕ ግዜ ፍሒራን ጓል እንከረን ጽገ ተኽለሰንበትን ዘለዋ ሓንቲ ትስራሕ። ንሳ ሕጂ ቁሩብ እንድሕር ደኣ ክዝክራ ክኢለስ ንዓ ክትጻወታ። ጽቡቕ። ሃበኒ ሰናድር። በረኻ ይከሓድር። ዋይ፣ ኩሎም እዮም ክረኣዩ ጸኒሖም እዞም ዓበይቲ ስነ ጥበባውያንና። ኣብ ትዝታ ኢና ኣቲና ጸኒሕና ኩላትና። ኣቲና በቃ። ኩሉ እቲ ኩነታት ይረኣየካ እዩ። ሓደ ድሕሪ ሓደ ትዝላ። በዓል ሃሪ፣ ኣየ ጎበዝ፣ ኣብቲ ሰግሪ ትብል ነራ ኣዲኣ ንራሄል ሽዑ። ሓራይ የቐንየልና። ሃበኒ ሰናድር ካብ በልካ፣ ሃበኒ ሕቶታት ተትብለኒ ደስ ምበል ነይሩ። ሃባ። ግን ሰናድረይ ሒዘ እየ ተዳልየ ዘለኹ። ሞስ ሓወይ፣ ኣነ እንታይ ክሓተካ ደልየ ኣለኹ? ክራር ክትሃርም ከለኻ ይዝክረካ እየ። ኣብ ገዛ ከንሻ ከባቢ ቅድም ትዘዋወር ነርካ ገለ። እወ፣ እወ፣ እወ። እወ፣ ኣብቲ ገዛውቲ ክራር ሒዝካ፣ ተኣኪብና ክንሰምዕ ገለ መለ ገለ ኣነ ይዝክር እየ። ጽቡቕ ገይረ ይዝክር እየ። ኣብ ከመይ ኩነታት ኣላ እታ ክራር ሕጂ? ማለተይሲ ትሃርማ ዘለኻ እንታይ ኮንካ ኢኻ ከገዲፍካያ? ምስኣ ኣስዕብ ኣቢለ ከኣኒ፣ እዚ ዘለናዮ ቅንያት፣ ቅንያት ኣውደ ኣመት፣ ቅንያት ፋሲካ ስለ ዝኾነ፣ ቅንያት ኣውደ ኣመት ኣብ ህጻንነትካ ከመይ ኢኻ ትዝክሮ? ኣስፍሕ ኣቢልካ ክትገልጸለይ። ሸቃ ሓወይ፣ ክራር እንድዒ ማለት ወላ ሓንቲ ምኽንያት የብላን። ጽቡቕ እያ ዘላ፣ እንተዝረኽባ ኣይምጸላእኩን። ኣብ ኢደይ ስለ ዘይብለይ ጥራሕ እየ ዘይጥቀመላ እምበር ክራር ብጣዕሚ ዝፈትዋ ነገር እያ። እንታይ እዩ ገዛ ከንሻ ዘኪርካኒ፣ ብጣዕሚ ከቢድ ዝኽሪ። መምህር ምስቶም ጉጅለ ባህሊ ንኽሰርሕ ኢለ እንደ መፅየ ብኡ። ሽዑ ግን ካብቲ ውሽጢ ካንሸሎ ምስ ወፃናስ ስእሎም ተኣኪቦም ኣብ ጎደና ፀንሑና። ነታ ክራር ከዓ እወስድ። እንታይ እዩ ነይሩ ሽዑ፣ ገልቢጥካ ምቕናይ ገለ መለ ዝበሃል ብዙሕ ነገር ስለ ዝነበረ ኣብኡ ከርኢ ኢለ እየ ዝእከብ። ብኡ ገይረ ሽዑ ጣዕሚ ይጥዕመኒ ገለታት ስቲል እታ ክራር ተሽሚያ። ግን ናይ ገዛ ከንሻ ካልእ ዕድል ካልእ ኣጋጣሚ ተረኺቡ እንተንዛረበሉ ደስ ምበለኒ። ናይ ገዛ ከንሻ ከባቢ ዘሎ ከቢድ ዝኽሪ እዩ ዘለና። ሕጂ ክገልጾ እውን ንዓይ ታሽሙ ይኾነኒ። ኣውደ ኣመት ሕጂ ንሕና ኣውደ ኣመት፣ ዓውዲ ዓመት ናይ ታሽሙ እንዲና ንዛረብ። ብንእስነትና ከለና ግን ካብ ኣበይ ዝጅምር? ካብ ቤት ትምህርቲ ብርሃባታ እዩ ዝጅምር። ቅድሚኡ ዝነበረስ ክዝክሮ ኣይክእልን ማለት ንእሽተይ ስለ ዝኾንኩ። ኣብ ቤት ትምህርቲ ብርሃባታ ግን ኣውደ ኣመት እንተተባሂሉ መጀመርታ እንታይ ኢና ንገብር? ምሉእ ለይቲ ከይደቀስና ኢና ንሓድር። እቶም ዓይነ ስውራን ኩልና ተኣኪብና ንኸይንድቅስ፣ ድቃስ ከይወስደና ምእንቲ ኸዓ እግርና ኣብ ማይ ንኣልኮ፣ ገጽና ንሕጸብ። ኣብኡ እንታይ ኢና ንገብር? ንቀጣቐጥ፣ ንደጋደግ። ወላ ሓንቲ እንታይ ሽሙ ዘብል ነገር የለን። እቲ ለይቲ እዩ። ንጎ ሽዑ እቲ ዝመጽእ ዝኾነ ነገር ይምጻእ ብዘየገድስ፣ ንግሆ ግን ሓደስቲ ጫማ ንኽደን ኢና ቤት ትምህርቲ ብርሃታ። እምዘን ተኸዲነን ዘለኹ ሕጂ እኳ ድምፂ የብለንን እምበር፣ ተን ጥዕምቲ ሓደስቲ ጫማ እየን። ኩልና ኳሕ፣ ኮራሕ፣ ኮታ፣ ኮታ፣ ኮይ፣ ኮታ፣ ኮታ፣ ኮታ። ጀ ኣሎ ኣብቲ ቤት ትምህርቲ ሓሸው፣ ሓሸው። ሓሸው፣ ሓሸው። ምስኡ ኢኻ ስቕ ኢልካ ስታይ ትገብር፣ ተብል ማለት እዩ። እንድሕር ደይስማዕ ኮይኑ ጫማኡ ኸ፣ ውይ፣ ገለ ኮይኑ ገለ ንብሎ ማለት እዩ። ሓድሽ ስረ ትኽደን፣ ሓድሽ ኩሉ እንታይ ሽሙ ማለት እዩ። እቲ ኣብ ቤት ትምህርቲ ብርሃታ ሰለስቲኤን ኣውደ ዓመት፣ ብፍላይ ልደት፣ ቅዱስ ዮሃንስ፣ ልደት፣ ፋሲካ፣ ዒድ ከኣ፣ ከምኡ ብዙሕ እኳ ኣይዝከርን። ምኽንያቱ መብዛሕትና እንታይ ሽሙ ስለ ዝነበርና፣ እቶም እንታይ ሽሙ እቲ ቤት ትምህርቲ ግን ከምኡ፣ እተን በዓላት ዝበሃላስ ብፍሉይ፣ እንታይ ሽሙ፣ እተን ኣውደ ዓመት ኢልና ንጽውዐንስ ብጣዕሚ ክስታይ ይኾና ነይረን ማለት ቤት ትምህርቲ ብርሃታ እንከለና። በቃ ኣብ ሽዑ ዘሎ ነገር ወላ ሓንቲ የብለካን እዩ። ፓስተ እንተበላዕካ፣ ገለ ተበላዕካ ግን ትዝከረካ ናይ እቲ ጸወታ ጥራሕ፣ እቲ ዕንደራ ጥራሕ፣ እቲ እንታይ ሽሙ ማለት እዩ። ሽዑ ኣብዚ ጁኒየር ምስ መጻእኹ፣ ኣውደ ዓመት ዝበሃል ዳርጋ እንታይ እናኾንኩ መጽየ፣ በጀካ ቅዱስ ዮሃንስ እቲ ካልእ ብዙሕ ክብሎ ይክእል። ምኽንያቱ ኣብ ትምህርቲ ጥራሕ ነዊሕ ተጓዒዘ ስለ ዝምለስ፣ እንተ ደኣ ሒዝናዮ ማለት እዩ፣ ነዊሕ ጉዕዞ ተጓዒዘ ስለ ዝምለስ፣ እዋ። ብዛዕባ ኣውደ ዓመት ክሓስብ ኣይክእልን እየ ነይረ ኣብቲ ግዜ እቲ። ኦኬ። ጥራሕ እታ ቅዱስ ዮሃንስ ግን ኣብ ግዜ ትምህርቲ ከይተጀመረ ስለ ዝኾነት፣ እታ ሆየ፣ እታ ጸወታ ገለመለ ይዝክር። ብድሕሪኡ ሃይ ስኩል መጸ። ኣብ ሃይ ስኩል ግን ኣውደ ዓመት ከም ካልእ ሰብ ኣብ ትሕቲ ሞኒተር ኣይኮንኩን ዝቋጸረን ሰብ የብለይን። ከምቲ ካልእ ሰብ፣ ሓንቲ እያ ክዳን እንተዘይተኸዲንካ ኣውደ ዓመት ዝሓልፍ ኮይና ይስምዓናን እዩ ነይሩ። ጫማ እንተዘይቀይርና ኣውደ ዓመት ዘበልና ኮይና ይስምዓናን ነይሩ። በቃ ብጣዕሚ እንታይ ሽሙ ብዛዕባ ምቕያር እምበር፣ ብዛዕባ ምጸወታ እምበር፣ ብዛዕባ ሆይ ሆይ እምበር እንታይ ትርጉሙ እውን ንፈልጦ ኣይነበርናን። ግን ኣውደ ዓመት እንተሎስ ካብቲ ትምህርቲ ትዕርፍ፣ ምስ ኣዕሩኽትኻ ተራኺብካ ካልእ መደባት ትገብር ገለ ኦሆሆ ትብል ማለት እዩ። ካልእ እንታይ ሽሙ ፍሉይ ነገርሲ ኣይነበሮን ንእሽትነት ዝበሃል ማለት እዩ። እዚ ዓይነት ኣረዳድኣ እዩ ዘለኒ ነይሩ ማለት። ሕጂ ግን ካልእ ተቐይሩ ክኸውን ይኽእል ንርእዮ። ብሓቂ በዚ ኣጋጣሚ እዚ ዘለናዮ ቅንያት፣ ቅንያት ናይ ኣውደ ዓመት ስለ ዝኾነ ሙሴ ሓውና ንዓኻ እውን ምስ ቤተሰብካ ርሑስ በዓል ኣውደ ዓመት ክብለካ ይፈቱ ደጊመ። ሓንቲ ዓባይ ነገር ክፈልጣ ዝደሊ ናትካ እንታይ ኣላ፣ ካብ ንእስነትካ ጀሚርካ ብሰንኪ ዝነበረካ ስንክልና ካብ ስድራ ቤትካ ተፈላሊኻ ኣዝዩ ዓቢ ዝኾነ ውረድ ደይብ ናይ ህይወት እውን ሓሊፍካ ኢኻ። ብሰንኪ እቲ ስንክልና ማለት እዩ። ካብ ቦታ ናብ ቦታ ተናጢርካ ኢኻ። ከቢድ ዝኾነ ሽግራት እውን ሓሊፍካ ኢኻ። እዚኢታት ከይዓጠጠካ ግን እቲ ስንክልና ናይ ኣእምሮ ደኣ እምበር ስንክልና ናይ ነብሲ የለን ብምባል ነዚ ኣሚንካ ኢኻ ክትከውን ትኽእል። ክሳብ እቲ ዝለዓለ ደረጃ በጺሕካ ኢኻ። እስኻ እስከ ብውልቂ ንስንክልናኻ ከመይ ኢኻ ተቐቢልካዮ? ከመይ ከ በዲህካዮ? መጀመርታ እታ ስንክልና ትብል እንታይ ኢለ ኣብዚ ሕጂ ዘለኹ ለበል ኮይነ ክገልጻ ከለኹ ፍሉይ ክእለት ዝተዓደሉ ፍጡራት ዝብል ስም እየ ዝህቦም። ትኽክል። ምኽንያቱ፣ ዓይኑ ኣይርእን እዩ ሰብ። ምናልባት ብዛዕባ ዓይኒ እንተተዛሪብና ማለት እዩ። እስከ ንራሄል ክገልጻ እንተፈቲነ ግን ራሄል ሓንቲ ሓፋስ፣ ነዋሕ፣ ጽቡቕ ነጸላ ዝተኸድነት፣ ቅድሚ ዝኾነ ዘረባ ፍሽኽታ ዝቕድማ። ሕጂ እቲ ምርኣይ ዝበሃል እንታይ እዩ? ድሕር ዳይላ ግንዛበ ማለት እዩ። የቐንየልና ትግንዘብ። ሓወይ። ድሕር ተገንዚብካ ፍሉይ ክእለት ኣለካ ማለት እዩ። ንተወልደ እንድሕር ክገልጾ ፈቲነ ቀጢን እዩ፣ ነዊሕ እዩ። በቃ ክኸይድ ከሎ ንላዕሊ እናጠመተ እዩ ዝኸይድ። በቃ። ሙሴ ክገልጾ ከለኹ ነዊሕ እዩ፣ ሱዳናዊ እዩ ዝመስል። ኣብኡ ክንርድኦ ዘለና እንታይ ማለት እዩ? እቲ ምርኣይ ዝበሃል ናበይ ኢና ክንመጽእ ደሊና ዘለና? ዓይኒ ይኮነን ዝርኢ፣ ብትኽክል በቃ ዓይኒ እዚ ይኮነን ክንርዳእ። ዝርኢ። ዋላ ኢዱ ተተቖሪጹ ኢዱ ይኮነን ዝሰርሕ፣ ኣእምሮ እዩ ዝሰርሕ። ዋይ! እቲ ስንክልና ዝበሃል እንታይ እዩ? ኣበይ እዩ ዘሎ ሕጂ እቲ ሕቶ ማለት እዩ? ስንክልና ዝበሃል፣ መጀመርታ በቃ ቁሪምሪም እንድሕር ደኣ ትብል ኮይንካ፣ ኣይ፣ ኣነስ ኣይርእን እየ፣ ኣነስ ኣይክእልን እየ፣ ኣነስ ኣይብልን እየ። እዚ እዩ፣ ስለዚ ኣነ ካብ መጀመርታ ወዲ 6 ወርሒ ዓይነ ስውር ኮይነ፣ ኦኬ፣ ድሕሪኡ ኣብ ዓድና እንታይ እሞ ኣብዚ ክህሉ ሰብ ነይርዎ ክምስክር ዝኽእል? ዝበረኸት ከውሒ እንተላ ተንፋሒኾ ክድይብ ኣለኒ። እንተዘይደይብያ ይሓምም። በቃ። ወላ ኣባ ተኽለ ብርሃን ክጽውዑኒ ከለዉ ዝከረኒ፣ ኣብታ በራኽ ከውሒ ደይበን ከለኹ እምኒ ከምዚ ገይረ ይቕጥቅጥ ነይረ፣ ከምዚ። ኣብታ ላዕሊ ደይበ። እንታይ ዝኾነ እዩ እዚ ቆልዓ ኢሎም ሓቲቶሞም፣ ዓይነ ስውር እዩ። ዋዕ! እሞ እዚ ቆልዓ እዚ ክመሃር ዝኽእል ሰብ እዩ ኢሎም እዮም። እቲ ዝነበረ ንጥፈት ርእዮም እዮም ክስታይ ገይሮም ማለት እዩ። ካብቲ ቦታ እዚ ኣውሪዶም ናብዚ ቤት ትምህርቲ ዘምጽሉ ዘለዉ ማለት እዩ። ሕጂ እታ ስንክልና ትበሃል ኣነ እንተኽኢሉ ሰብሲ እዞም ፍሉይ ክእለት ዘለዎም ሰባት እንተኢሉ እንተተኪእዎምሲ ብጣዕሚ ደስ ዝብለኒ፣ ደስ እዩ ዝብለኒ። ምክንያቱም ኩሎም ስንኩላን ስንክልና ኢልካ ትፅዋዖም ዘለዎም ድሕሪ ኣክቲቭ ኮይኖም ኣእምሮም ድሕሪ ኣክቲቭ ኣሎ ኮይኑ፣ ክልተ ኢዱ ዝተቆርፀ ሰብ ፅሕፈት ናቱ ብሓቂ እየ ዝብለካ ዘለኹ ሸቃ ከም ናቱ ፅሕፈት ክትፅሕፍ ከም ዘይትኽእል ኣነ ርግፀኛ እየ። ብምንም ተኣምር እብለካ ኣለኹ ኣነ። ዓይነ ስውር ቦታ ሸቃ ቦታ ትፈልጣ ኢኻ፣ ናብ ሓንቲ ቦታ ምፃእ ኢለካ ኣበይ ኢልካስ ግድን ኢኻ ግልፅ ምልፅ ክትብል። ሓደ ዓይነ ስውር ግን ብቐጥታ እንታይ እዩ ዝገብር እንድሕር ዳ ዝፈልጣ ኮይኑ ግዜ ከይወሰደ እዩ ዘብል። ሕጂ ነዚ ሒዝኒ ዝመፀ ናብዛ ኣራራት ምስ በልኩ ኣነ ኣራራት ከይዳ ኣይፈልጥን እየ ኢልኒ። ግን ድሓን ኢልኒ። ኣነ ከዓ መፂኣ ኣይፈልጥን እንዴ፣ እታ ቦታ ግን ፈልጣ እየ። ስለዚ ክሳብ ባሕቲ መስከረም ከብፅሓካ እየ፣ ሽዑ ታቤላ እንዳብፃሕካ ትምፃኒ ኢለ። ባሕቲ መስከረም ሒዘ መፅየ፣ ታቤላ እንዳንበብና መፂና። እንታይ ማለት እዩ ሕጂ ክነግረካ ደልየ፣ እቲ ስንክልና ከም እንታይ ጌርና ኢና ንወስዶ? ከምዚ ናብ ካልእ ክእለት ምስጋር፣ ካልእ ሓድሽ ዓይነት ክእለት ምጥራይ ማለት እንታይ ንብልና ሕጂ ሻድሻይ ህዋስ ኣሎ ተባሂሉ ዝንገር ምሽ ኣሎ። ከምኡ ዓይነት ሲ የብለልና እዩ ማለት እዩ። ሕጂ ናይ ዓይንና ናይ ዓይኒ ፀገም ተሎስ ኣብ እዝንና ይድረብ እዩ። ሕጂ ብእዝነይ ገይረ ኣብዚ ገዛ ክንደይ ከም ዘለዉ ንክንፈልጥ ኣይክፅገምን ይኽእል እየ። እንተዘይተጋግየ ሲ በዚ ካብዚ ካሜራ ወፃኢ ዘሎ ወሲኽካ ሲ ከባቢ እንተዘይተጋግየ ትሽዓተ ወይ 10 ሰባት ኣለና። እቶም ብእዝነይ ዝበፅሑ ዘለኹ ለበል እዩ ማለት እዩ። እስኪ ሓንሳእ ፈቐዶም ሲ ሓወይ። ፈቐዶም። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸውዓተ፣ ሸሞንተ፣ ትሽዓተ፣ ኣነ 10። 10 ኣለና። እስኻ ፈቓዳይ ስለ ዝኾንካ 11 ኣለኻ ምዃና። ስለዚ እንታይ እየ ዝብለኩም ዘለኹ፣ እቲ ድምፂ ክሰምዖ ዝኽእል ለበል ገይረ ጥራሕ ሲ እንታይ ክገብር ኣለኹ? ክቆፅር ክኢለ ኣለኹ ማለት እዩ። እንታይ ኢና ሕጂ ንርዳእ ዘለና? ስንክልና ንዝብል ኣምር ክንርድኦ ከለናስ እንድሕር ዳ ብኣእምሮኻ ተቐቢልካዮ ስንክልና ዝበሃል ነገር የለን፣ ኣይሰንከልካን። ስንክልና ዝበሃል ኣበይ እዩ? ኣብ ኣእምሮ እንድሕር ዳ ተፈጢሩ ጥራሕ። ኣእምሮኻ እንድሕር ዳ ሓንቲ ነገር ጎዲላቶ ግን እንታይ እዩ ዝበሃል? ምስማር ጎደል? ገለ ነገር ዝበሃል። እዚኣ እሞ ከምዛ ንራሄል ብልክዕ ኢኻ ገሊፅካያ። እንተይሲ ነፀላ ገይራ ኣላ፣ ፍሽኽታ ሪኢኻ ፍሽኽ ትብል ኣላ ገና። ትቀዳደም እንድያ ደላ። ገና ሕጂ ሲ፣ ንሄለን ከ ከመይ ምገለፅካያ? እዋ፣ ሄለን ሕጂ እታ ሽሙ እታ ቁመት ቁሩብ ርሒቓትን ስለ ዝፀንሐት ክግምግማ ኣይከኣልኩን ነይረ እየ፣ ግን ቁመታ ነዋሕ እያ፣ ብጣዕሚ ነዋሕ እያ። ብናይ ጓል ደረጃ ተዳሪእናያ ብፍላይ ሲ ነዋሕ እያ። በስመ ኣብ። ከም ሓሳብ ግን ሄለንን ራሄልን ተወዳዲርናየን ፍሽኽታ ጉዳየን፣ ሄለን ቁሩብ ድንጉይ ኢላ እያ። ሓስብ እያ መስለኒ። ብዙሕ ዲፕ ከይዳ መስለኒ። ወይ ሙሴ ሓወይ፣ ኣምፂዋ። Oh my God. ሸቃኻ ከይትፍለሲ። እንታይ እሞ ማለት ሲ? ዋ። ብተፈጥሮ ዲኻ ሰናን ወላ ገያፅ ኣይፈልጠካ። ሓፃሪ፣ ሓፂር ኢኻ ኻ። ዳሕማ ሓፂር ኣይኮንካን ግን ደሓን ኢኻ። ኣብቲ ናተይ ለበል ከም ምስቲ ቅጥንኻ ዝኸይድ ሕፅርስ ኣለካ ደሓን ኢኻ። ቀጢን እንተኾይኑ ሓደ ሰብ ሲ ነዊሕ ክኸውን ገለ ኢኻ ትምነዮ። እዋ። ንስኻ ግን ሲ ቀጢን ከለኻ ሲ እንታይ ሽሙ ኮይንካ ነው? እዋ፣ እዋ። ከምዚ እቲ እንደ ናትካ ዘድነቕኳ እዛ ካምቻኻ ኸዓ ቨሪ ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራንን ክቡራትን ተኸታተልትና፣ ኣብ ዘለኹምዎ ሰላምን ጥዕናን፣ ብፍላይ ድማ ንኣመንቲ ክርስትና እንቋዕ ጾመ ልጋም ፈትሓልና። ሰላም ኣብ ዘለኹምዎ ርሑስ ኣውደ ዓመት ይግበረልና። ኤርወ ኢለስ፣ "ውይ መን ወደይ?" ኢላ ኣብኣ ከላ። ኢለ ሽዑ ክልተ ጥይት ስልካ ክትትኮስ ሽዑ። ኳ፣ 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 ምስ ኢላ ሃዲማ፣ ምስ ኢላ። ኣነስ እንታይ ይብል መስለካ? ገለ ርእይቶ ክበኒ። ሓደ ንኣርባዕተ። ወይ ኣነ ነዚኦም እዚኦም ስናብኦም ውሰድዎም። በይንኻ? በይነይስ ንሓሙሽተ እዮም ኣይክሎኔ ካብዚ ንላዕሊ ኢድካ ንላዕሊ በሉ ተበጊሰ ኣለኹ ወሲነ ክነግራ ገዛና መበቆል ፍጥረተይ ታተሃነጽኩላ መሲልዎም እምበር ሓንቲ እያ ኣዴና። ንኸይንፈላለ ቃል ማሕላ ኤሪትራ ጽቡቕ ዝገብር። ሰገን ክኽተለኪ፣ ሰገን ንግብርኺ፣ ሰገነይ ተዋዲድሎ፣ ሰገነይ ልበይ ምስል ልብኺ፣ ሰገን፣ ሰገን፣ ሰገነይ። ሙዚቃ ሓዋ ቻፒታይ። ዝወፅዓ ዘይብላ ብኩሉ በቃ ዘበለት፣ ኣየ ልሳና የላዛ ጥዑም ደኣያ፣ ተረዳዲና ኢና ብፍቕሪ ሰገናተያ። መርዓ ቃል ኪዳን ክንኣስር ካብ ተሳነና፣ ሓደ ይባህ ልብና፣ ሓደ ሓሳብና። ተመሪቕና ወኽንወፅእ ብእንዳ ኣቦና ነው፣ ወራዲ መርዓ ክዘሉ ሽቦው ለጋው ሽቦው። Something deep down in my soul say, cry, girl, cry, cry. When I saw you in her talking now. ሰለስተ። ያላ፣ ወይ፣ ወይ። እውይ፣ እዝጊ መሃረኒ። ኣጆኻ፣ ኣጆኻ። ውሕጥ፣ ኣይትሓይኺ፣ ዋጥ፣ ዋጥ። ወይ፣ ጆን ሶፍት ክትሕዛ ከላ። ወይ፣ ውረታ። ኣጆኺ። 20 ሰከንድ። ኣንቆልቁለ ክወርድ ናብ ማይ ጃሕጃሕ፣ ጠምየ ነይረ ገዛይ ንኽምሳሕ። ኣማዓድየ ርእየካ ተሓጒሰ፣ ሰላም ክብለካ እነሆ ተመሊሰ። ኣይቀርብን ንበይነይ ሎሚ ቅነ፣ እቲ በዓል ባሕሪ ንዑ ጽውዑለይ። ናይ ብሓቂ ኸኣ ምልኩዕ ኩዕንን ድበልኩ ወዲ እየ። ሙሴ ሓወይ፣ ልክዕ ናተይ ኢኻ ሂብካኒ፣ ብልብኻ የመስግን። ኩዕንን ኣይበለን። ዋ፣ ዋ፣ ዋ። ኳዕናን። ናዊ፣ ኳዕናን። ናዊ እዚኣ ብትዘረባ ድሓን። ዋይ፣ ሙሴ ሓወይ፣ ናይ ብሓቂ ብትኽክል ንኹልና እንዲኻ ገሊጽካና። ኣብ ዓለም፣ ብናቱ ስንክልና ንምጻእ ዓይነ ስውር ዝበሃል ሰብ የለን። ልበ ስውር እዩ ዘሎ። ልብኻ እንተዘይቀኒዑ፣ ልብኻ እንተዘይሰሪሑ ኢኻ ልበ ስውር ትበሃል። እሱ እዩ ኸኣ እቲ ስንክልና ንብሎ፣ ከምታ ኣቐዲምካ ዝበልካዮ። ግን ናይ ብሓቂ ብልጫ እስኪ እዩ፣ እንታይ ነጥቢ ራሄል ሓፍተይ ምቕይሮ። ንእሽተይ ክውስኸላ ኣብዚኣ። ሕራይ። እዛ ዓይነ ስውር ትብል ትርጉም ኣለዋ፣ እታ ጽብቕቲ እያ፣ እወ። እንተተጠቐምናላ። እወ። ዓይኑ ኣብ ውሽጡ ዝተሰወረ ጽቡቕ ብርሃን ዘለዎ፣ ካብ ውሽጢ ክርኢ ዝኽእል ሰብ ማለት እዩ። እወ። ዓይነ ስውር ተዳ ኢልና፣ ዓይኑ ኣብ ውሽጢ ኣለዎ። ተሰዊሩ ደኣ እዩ ዘሎ እምበር ኣለዎ። ክርእስ ይኽእል እዩ ዝብል መልእኽቲ እዩ ዘለዎ ማለት እዩ። ብሓቂ። ዓይኑ ዝተሰወረ ሰብ። እወ። ዝጠፍአ ኣይኮነን ዝብል ዘሎ። ዓይነ ክዱን ምባል ከማን ሓይሽ። ዓይኑ ጥራይ ብውሽጡ ክድን ዝበለ። እወ፣ ብውሽጡ ሲ ክርኢ ይኽእል እዩ። ፋር ዝረሓቐ ርሕቀት ዘሎ ክርኢ ይኽእል እዩ። እያ። ስለዚ ብሓቂ። ዓይነ ስውር እንተ ኢልካዮ ንሓደ ሰብ ብጣዕሚ እዩ ዓይነ ስውር እዩ። ለቃ እታ ከባድ እንታይ እያ? ከይተረድኦ ዕውር ይብሉኻ። እወ፣ እወ፣ እወ። እታ ዕውር ከዓ ክንርዳእ ኣለና። ዕውር ኣይበሃልኒ። ኦኬ፣ ኣይበሃልን እዩ። እቲ ዕውር ዘብሎ እንታይ እዩ? ዓይኑ ስለ ዝተዓመተ እዩ። ዕውር ዝበሃል ግን መን እዩ? ኣእምርኡ ዝተደፍነ። ዝተደፍነ ሰብ፣ ዘየስተብህል ሰብ ክብል ዝኽእል። እናረኣየ ዝዕንቀፍ፣ ኣብ ጉድጓድ ዝኣቱ፣ ስኑ ዝስእን ወይ ብርኩ ዝስእን ማለት እዩ። ሓቅኻ ኢኻ እዚኣ ሙሴ እታ ሓወይ። ሽሙ። ዋ፣ ልዕሊ ዝኾነ ነገር ኣነ ምዝራብ ስኢነ ማለት ሲ፣ እንታይ ማለት ኮፍ ኢለ ኣብዚኣስ መግለጺ ዋላ ሓንቲ ይብለይ። ኩላ ሙሴ ይውዳእ ኣሎ። ሙሴ ሓወይ የቐንየልና። ኣዝዩ ጥዑም ዕላል ኢና ነዕልል ዘለና። እስኪ ምስዚ ኩነታትኩም ወይ ምስ ኩሉ ነገራት ህዝብና ኣብቲ ምትሕብባር፣ ንኹሉ ነገርስ ከመይ ትሪኦ? ሕብረተሰብ ናህናሲ ከመይ ትሪኦ እስኪ? ሕጂ ህዝቢ ኤርትራ ንስንክልና ኢልና ንፅውዖ ዘለና ነዚ ናይ ኣካለ ጉድለት ዘለዎ ሰብ ብጣዕሚ እዩ ክሳይ ዝገብሮ፣ ልዕሊ ዝኾነ ይኹን ዝሰርዖ። ሓንቲ መስሓቅ ክትኮነና ኣብ ኣዲስ ኣበባ ዛንታ ኣለዎ። ዓይነ ስውር እንድሕር ከይድ ኣሎ ርእይዎ እሞ፣ ሊገባ ነው፣ ሊገባ ነው፣ ሊገባ ነው። እንታይ እያ ጉድጓድ ኣሎ ኣብ ቅድሚኡ ማለት እዩ። ክኣቱ እዩ፣ ክኣቱ እዩ፣ ክኣቱ እዩ። ምስ ኣተወ ሽዑ ጎል እዮም ዝብሉ። ኣብ ኤርትራ ግን እንታይ እዩ ዝገብር? ተቐላጢፉ ቅድሚ ምብፃሑ ናብታ ጉድጓድ ወላ ንሱ ክስበር ይሕሾ። ክቕድሞ እዩ ዝደናደን። ንዓይነ ስውር ተኮይኑ፣ ብዊልቸር ዘሎ ተኮይኑ ቀልጢፉ ክደፍኦ፣ ተቐላጢፉ ሲ ከብሎ፣ ክሕግዞ ገለ መለ። እቲ ናቱ ነገር እንታይ እዩ ዝገብሮ? ከንቱ እዩ ዝገብሮ። ነታ ናቱ ነገር ሲ ኣይግደሰላን በቃ። ብጣዕሚ እዩ እንታይ ሽሙ ህዝቢ ኤርትራ ምስ ስንክልና። ገለ ገለ ልቢ ዝጎድሎም፣ ኣእምሮ ዝጎድሎም ከዓ ተሽሙ ኣሎ ማለት እዩ። ኣይሰኣኑን፣ ኣይሰኣኑን እዮም። ርግፅ ኣቢሎምካ ዝኸዱ፣ ደፊኦምካ ዝኸዱ እውን ኣለዉ። ግን እዚ ኩሉ እንታይ ኢኻ ክትርድኦ ዘለካ? ሰኣን ፍልጠት እምበር ኣብ ውሽጢ ህዝቢ ኤርትራ ኮይኑ ምስ ኣካለ ስንኩላን ወይ ከዓ ኣካለ ጉድለት ዘለዎም ሰባት ክጋጮ እዩ ወይ ከዓ ክተሃራረም እዩ ወይ ክብል እዩ ኢልካ ትሓስብ ኣይትኽእልን። ንኸይድ ኣብ ሕክምና ቀዳማይ መን እዩ ዝስራዕ? ኣካለ ስንኩል። ኣብ ሕክምና ዘለዎ ንኺድ እንዳ ኣውቶቡስ ኪድ ቀዳማይ መን እዩ ዝስራዕ? ንሱ እዩ። ኣብ ሪጋ ዘለዎ ቦታ ተመፂእካ ዋላ ኩቦን ምፃእ ዋላ በዚ ኣስካላ ኣስካላ ትድየብ ተላ ኩሉ ሰብ ድሕሪት ተሪፉ ነዛ ሓውና ንሕልፎ፣ ነዛ ሓብትና ንሕልፎ። እንታይ እዩ ዘርእየካ ሕጂ? ጭዋነት። እቲ ንዓይ ዘለኒ ንሱ የብሉን እሞ ኣብ ክንድኡ ኮይነ ኣነ ክኾኖ፣ እግሪ እንተይብሉስ እግሪ ክኾኖ እየ፣ ኢድ እንተዘይብሉስ ኢድ ክኾኖ እየ፣ ዓይኒ እንተዘይብሉስ ዓይኒ ክኾኖ እየ ዝብል ህዝቢ እዩ ዘለና። ኣይ ላይክ፣ ብጣዕሚ እየ ዘድንቖ ንህዝቢ ኤርትራ። ታንክ ዩ። ይኣምነልና ምሽ ሓወይ፣ ክብረት ዝግባኣኩም ሰባት ኢኹም ከዓ ከምዚ ትብሎ ዘለኻ ልዕሊ እቲ ኣነ ሙሉእ እየ ዝብል ሰብ ጸብለልታ ዘለኩም ሰባት ኢኹም። ኩልኹም ብኩሉ ዓይነት ስንክልና ጸብለል ኢሉ ዝወጽእ ኢኻ ትሪኦ እምበር ትሒቱ ኣነ ስንኩል እየ ኢሉ ድንን ኢሉ ዝኸይድ እውን ኣይትርእን ኢኻ። ስለዚ ክብረት ዝግባኣኩም እዩ ኩሉ ግዜ። ሙሴ ሓወይ የቐንየልና ነዚ ጥዑም ዕላል። እዞም ኣሕዋተይ ዝቕጽልዎ ሕቶ ኣለዎም መስለኒ። ቅድሚ ምሕታትኪ ሙዚቃ ኣስምዓና ትብልዮ ጽቡቕ። እወ። ኣነ ዓንቱ ያስምዐና ኢለ እንዲ። ናተይ ከማን ሰሚዕኩማ ኢኹም። ምርጫይ ከማን ሰሚዕኩማ ኢኹም። ሙሴላ እዛ ሙዚቃኻ ናይ ግድነት ክትፃወተልና ኣለካ ሕጂ፣ ምክንያቱ ብዙሕ እውን ሒዝናካ ፀኒሕና ኢና ብዘረባ። ኣታ ኣነ እውን ክኮሪ እንደ ዘለኹ ሕጂ ግን ደሓን ሰብኣይኪ ከይኩርየኪ እምበር ሄለን ቆንጆ እንደ ክደርፍ ደልየ። ሰብኣይኪ ሄለን ቆንጆ ትብል ደርፊ ምሻላ? ናይ ሄለን ኣላ ዶ? ሄለን ቆንጆ ትብል ደርፊ ኣብ ስዒድ ዓብዱ መስለኒ ካብቶም ናይ ቀደም ሄለን ቆንጆ ትብል ደርፊ ኣላ። ብዙሓት ሰባት ሕዲሶማ ገለ መለ። ኣነ ከዓ ካብኦም ክሓምቕ ኣይደለኹን። እታ ሻምብቆ ፈትዋ እየ ንዓንተ ተፃወትኩ። ሕራይ ሙሴላ፣ ፅቡቕ። Thank you ሙሴ ሓወይ። ደደፍኩም ተትዎን ማለት እዩ። እቶም ንሄለን ትብሉ ሄለን ትብሉ፣ እቶም ንራሄል ትብሉ ራሄል ትብሉ፣ ንራህዋ ትብሉ ንራህዋ ትብሉ ማለት እዩ። ራሄል ከይስማዕ ዳ ራሄላ ኣቤላ ኣቤላ ትብል ስነራ። ሃልካ እንዶ ብጎንኻ ማዝግብር ኣቤላ ኣቤላ ትብል መሰል። ትግባኣካ እያ ስኻ። ራሄላ ኣቤላ ኣቤላ ትብል። ጥዕም ዝኾነ ዝኾነ ሙዚቃ ኢኻ ኣስሚዕካና። ልዕሊ እታ ብታ ደርፊ ዘላታ ዘስተማቕራ ዝነበርኩ፣ በዛ ፍሉት እውን ሕጂ ማዕረ ማዕረ እየ ከስተማቕራ ጸኒሐ እሞ፣ ኣዝያ ጥዕምቲ ሙዚቃ። የቐንየልና ሙሴ ሓወይ፣ ክብረት ሃብካ። የቐንየልና ሙሴላ። እወ፣ ቅድሚ ናብ ካልእ ሕቶ ምስጋርና፣ ኣነ ንሙሴ ክሓቶ ዝደለኹ ኣሎ። ሙሴ ሓወይ፣ እዚ ዘለናዮ፣ እዚ ነካይዶ ዘለና መደብ ኣብ ህድሞና ነባሪት ኢና ነካይዶ ዘለና። እወ። ህድሞና ከዓ ከም ንፈልጦ ንኩሉ ሕብረተሰብ ዘዕበየ ቤት እዩ። እዛ ሻምብቆ እዚኣ እውን መበቆላ ካብኡ ካብቲ ናይ ህድሞና ቤት እዩ። ስለዚ ገለ ኣብቲ ባህላዊ ፀወታታት ወይ ኣብዚ ፊልምታት ሳውንድትራክ ተፃወትካያ ወይ ድማ ናይ ዝኾነ ያታና ሙዚቃ ክተስማዕኒ ደስ ምበለኒ ነይሩ። ኣብቲ ያታና፣ እቲ ባህልና። ፅቡቅ እዩ። ሓፈሻ ህድሞ ኸ ከመይ ትገልፆ? ሕጂ እንታይ እዩ እቲ እዛ ሻምብቆ ናይ ያታ ዝብል ብዙሕ ነገር እንድዩ ክመፅእ ዝኽእል። እወ። ህድሞ ግን ብጣዕሚ ፅቡቅ ሕቶ እያ። ብጣዕሚ ብዛዕባ ህድሞስ ኩሉ ሳዕ ኮሽን ክህልዎ ክእል እዩ ሰብ። ኣነ ኣብ ህድሞ ስለ ዝዓበኹ ግን ህድሞ ይጠፍኣኒ ኢለ ኣይሓስብን እየ። ህድሞ ብሰለስተ ክፍልታት ዝቆመት ሓንቲ ዓባይ ገዛ እያ። ሰለስተ ክፍልታት እየን ዘለዋ። ክልተ ኣፍ ደገ ከ ኣለዋ። እታ ብቕድሚት ትርከብ ገበላ ተባሂላ ትፅዋዕ። እታ ገበላ ስግር ምስ በልካ ኣዳራሽ ወይ ከዓ ምድሪ ቤት ተባሂላ ትፅዋዕ ኣላ። ነታ ምድሪ ቤት ምስ ሰገርካ ሕልፍኒ ተባሂላ ትፍለጥ ናይ ውሽጢ ገዛ ኣፍ ደገ ኣላ። ኣብታ ውሽጢ ገዛ ሕልፍኒ ሕልፍ ምስ በልካ ካብ ውሻጠ ትበሃል ኣላ። ንየማን ወይ ንጸጋም ኣብ ሓደ ኩርናዕ ምስ ተጠወኻ ኸዓ ውሻጠ እንዳ ስዋ ተባሂላ ትጽዋዕ ካልእ ኣላ። በታ ልክዕ ሕልፍኒ ፊት ዝመጻኸያ ኸዓ ክትራ ተባሂላ ትጽዋዕ ኣላ፣ ወይ ከዓ ሑጋ ተባሂላ ትጽዋዕ ኣፍ ደገ ኣላ። እዚ እቲ ቅርጺ ናይ ውሽጢ እዩ። ብደገ ብሓመድ ዝተደብደበት ጽብቕቲ ገዛ እያ። ኣብ ላዕሊ ናሕሲ እዩ ዝበሃል፣ እቲ ላዕሊ ምስ ደየብካዮ እቲ ልዕሊ እንታይ ሽሙ ህድሞ። ብትሕቲ እቲ ህድሞ፣ ነቲ ህድሞ ዘቑሙ እዚ ሕጂ ቦሎፎን እንታይ ንበሃል፣ ሞራለ ኢልና ንጽውዖ ዘለና፣ ሰርወ ዝበሃል ብዕንጨይቲ ዝተረበ ጽቡቕ ኣራብባ ዘለዎ ቅርጺ ዘለዎ እዩ። ነዘን ደቑማ ኸዓ ኣዕኑድ ኣለዋ። ኣብዚ ሕጂ ናይ ፖላሶ እዋን ኢና ንሪኦ እምበር ኣብቲ ካልእ እኳ ንሪኦን ኢና። ኣዕኑድ ግን ኣለዋ። ሓንቲ ገዛ ብዘለዋ ኣዕኑድ ከኣ ክንድዚ ማይ ቤት እያ ተባሂላ ትዕቀን ማለት እዩ። ሓንቲ ህድሞ እዚ ዓይነት ቅርጺ ኣለኒ። እንተጋግየ ተለኹ ክትእርሙኒ ኢኹም ማለት እዩ። ትኽክል ኣለኻ፣ ትኽክል ኣለኻ። ኣብዚ ገዛ ዘለና ሰባት ቁጽርና ካብ ነገርካናስ ክትጋገ ኣይትጽበየና ንሕና። ፍጹም። እንታይ እዩ እዚ ናይ ያታ ደርፍታት ከከም ከባቢ ይፈላለ እንድዩ። ኣብ ሻምብቆ ብዙሕ ዘስተማቐርክወን ደርፍታት ግን መብዛሕትኡ ግዜ በዚ ዞባ ደቡብ ዘሎ ዜማታት የድንቕ ኮይነ ብኡታት ስለ ዝሰምዕ ዝነበርኩ ኣነ ወላ በዚ እንተነበርኩስ ኣብኡ እንታይ ሽሙ የለን። ናይ ያታ ናይ ተባሂሉ ዝተሰርሐ ብሻምብቆ የብለይን። ናይ ጓሶት ገለመለ ሓደ ሓደ ይዝክር ይኸውን ኣብዚ ሽሙ ግን ኣብዚ ናይ ዞባ ደቡብ ግን ከም ኣለዎ ሓደ ሓደ። ንኣብነት መን ኣምፂእኪ ናብዚ ገዛ እዚ ሰልሙኺ ወርቂ ሰልሙኺ ገለ ዝብል መን ኣምፂእኪ ናብዞም ገዛ እዚኦም እየ ሰልሙኺ ወርቂ ሓበሻ ኣለዎም እየ ዝበሃል ደርፊ ኣላትና። እናተባህለ ማለት እዩ። ስለዚ ከም በዓል ኣቦይ ቀሺ ሰሚዕኩም ደወረ ኣይሰማዕኩን ይቕድስ እየ ነይረ ገለ ዝብል ኣሎ። ከምኡ ዝኣመሰሉ ኣለዉ። እታ ደርፊ እዚ ጽቡቅ እንዳ መስሓቅ እያ። መስሓቅ እያ። ትኽእላ ዶ ትኸውን ኩላ ሙሴ ሓወይ? ኣቦይ ቀሺ ሰሚዕኩም ደወረ ኣይሰማዕኩን ይቕድስ እየ ነይረ ካይዳ ኮይና እዛ ጓልኩም ጠፊእና እታ። ደሓን። ይቕሬታ፣ እታ ኣለዎ ግን ከምኡ እንዳበለ ፊሩዋ ብጓላ ጠኒሻ እዩ ዝብል። ኦኬ። እንዳበለ እንዳሰሓቀ እዮም ዝኸዱ። እቲ ፀወታታት እንታይ እዩ? እቲ ነቲ ሰብ ንምባል ዘምፅዎ ዜማታት እዩ። ደስ እዩ ዝበኒ። ካብ ናይ ጓሶት ከዓ ሓንቲ ንእሽተይ ተዘኪረ እስከ። ሕጂ በቲ ኣርቃይ እንተዝኸውን ነይሩ ዝያዳ መቐረት ይህልዎ። እተን ወላ እተን ኣሓ ወላ እቲ ካልእ ኣብቲ ከባቢ ዘሎ የለለይ ነቲ ድምፂ። እዚ ሕጂ ንዕኡ ዝኸውን ድምፅታት ኣሎ ኣይተበለን። ምናልባት ካልእ ግዜ ተራኺብና ነብል ንኸውን። ኣርቃይ ኣይተማላእኩን። ብኣርቃይ ክፃወት ይኽእል ነይረ። ኣጋጣሚ ዘይምምለይ ጌጋ እያ እዚኣ። ሻምብቆ ኣርቃይ ተማሊእናቶ ንኸውን ነርና፣ ግን እቲ ድምፂ ናይ ባዕሉ መቐረት ኣለዎ፣ ናቹራል ስለ ዝኾነ ወላ እቲ ዝመፅእ ዜማታት እውን ባዕሉ ጋይድ ይገብረካ እዩ ማለት እዩ። ፅቡቕ። ኣነ ከምኡ ኢለ ክሓቶ ክፅበ ፀኒሐ። ኣብ መንጎ ናይ ዕንጨይቲ ፍሉትን ናይ ጎማ ፍሉትን እንታይ ድምፂ ፍልልይ ተምፅእ? ትሰምዖ ዶ? ንዓኻ ዝስምዓካ ዶ ክብሎ ሓሲበ ነይረ እሞ ተቐዳዲሙ ከዓ ብጣዕሚ ዓቢ ፍልልይ እዩ ዘሎ። እንታይ እዩ እቲ ኣብዚኣ ፍሉት እዚኣ ንሰምዖ ዘለና ኣሎ ከምዚ ወጫጪ ድምፅታት ገለመለ ብዙሕ ታሽሙ ዘብለካ ኣሎ። እቲ ግን ናቹራል እዩ፣ ትኽ ዝበለ ላይን እዩ። እዚ ሕጂ በቲ ቀጥታዊ መስመር ኣይኮነን ዝወፅእ ዘሎ እዚ ድምፂ እዚ። እዚ ሲ ከይዱ ንታሕቲ ወሪዱስ እንደገና ኣብዚ በዚ እዩ ዝወፅእ ዘሎ። ንላዕሊ እዩ ዝወፅእ ዘሎ። ነዚ ኣብዚ ዘሎ ምዕባስ፣ ነዚ ዘሎ ማዕበስ ተሃሪሙ ሲ እንደገና ናብዚ እዩ ዝምለስ ዘሎ። እታ ናይ ኣርቃይ ግን በዚኣ ምስ ተታሓዘት ልክዕ ከምዚኣ ኮይና ከምዚ ምስ ተሃርመት ትኽ ኢላ እያ ዘላ። ወላ ሓንቲ ዝህረም ነገር ድምፂ ዝወፅእ እውን በዚ ደኣ እምበር በዚ ንድሕሪት ዝምለስ ኣይኮነን። ስለዚ እንታይ ኣሎ ኣብኡ ደሎ መቐረት ኣሎ። እንታይ ይብሉ ቦታትና? ትመልስ፣ ትመልስ ሻምብቆ ይብሉ። እንታይ ማለት እዩ ትመልስ? ነቲ ደሃይሲ ከይዱሲ ናባኻ ትመልሰካ ህድኣት ዘለዎ ዓይነት ታሽሙ እዩ። ሕጂ ናቹራሊቲ ስለ ዘለዎ እቲ መቐረት ኣብኡ ኣሎ ማለት እዩ። ኣነ ከዓ ኣብ ቀፃሊ እውን ካብ ማለት ሲ እዚኣ ድምፂ ስለ ትገብር ኣብቲ ጎደና ብዙሕ ሰብ ክረኽበኒ ምእንቲ ኢለ ዝሓስብ እምበር እተን ናይ ዓዲ ኣነ እተን ናይ ኣርቃይሲ ብዙሕ ድምፂ ዝገብራ ኮይነን ስለ ዘይተረድኣኒ ዘይገበርክዎ እምበር ኣብ ዝቕፅል ኩነታት ምናልባት ብኣርቃይ እውን ክፃወት መደብ ኣለኒ እዩ። ሕጂ እቲ ፍልልዩ ግን ከም ዝበልኩኹም ኣብ መንጎ ናቹራልን ኣብ መንጎ ሰብ ዝተሰርሐን ፍልልያ፣ ሰብ ዝሰርሖን ኣብ መንጎ ተፈጥሮን ሲ ብጣዕሚ ፍልልይ ዘሎ። ወላ እቲ ናይ ተፈጥሮ ብሰብ እንድዩ ዝነኩል ዘሎ ክነኩል ከሎ ግን ንዕኡ ተዓቂኑ ኣሎ። ብርክታት ኣርባዕተ ብርኪ ክህልዎ ኣለዎ። ተዓቂኑ እዩ። ኣርባዕተ ነዃል እዩ ዘለዎ። እቲ ርሕቀት ናይቲ ድምፂ ተዓቂኑ እዩ ዘብል ዘሎ። ብጣዕሚ ሕጂ እሱ ሲ ባዕሉ እቲ ዜማ ወላ ቅርፂ ናይቲ ዜማ እዩ ዝቕይሮ። ከምቲ ዳናይት ክትደርፍ ከላ ድስማዕ ኣይኮነን። ኣብቲ ሻምብቆ ምስ ኣተወ ካልእ መቐረት እዩ ዝፈጥር። ኣብቲ ናይ ኣርቃይ ሻምብቆ ምስ ኣተወ ካልእ መቐረት እዩ ዘለዎ። ስለምንታይ? ናይ ባዕሉ ታሽሙ ስለ ዘለዎ ማለት እዩ። ናይ ባዕሉ ኣቃውማ ናይቲ ቅኒት ስለ ዘለዎ ማለት እዩ። ስለዚ ኣብ ቀፃሊ ምስታ ኣርቃይ ከለና ንራኸብ ንኸውን ተስፋ እገብር። ናይ ግድን። ሰብ ሙሉእ ተስፋ ኢና ንዓ ሒዝካያ ክትመፀና። ብኣ እውን ካልእ ፍልይ ዝበለ ሙዚቃ ክተስምዓና ደስ እንዳበለና ኢና ክንፅበየካ ሙሴ ሓወይ። ሸቃ ዓርከይ፣ ኣንቶይሲ ሓንቲ ደርፊ ጀሚረሲ ክንትፍትፍ ኣቢለያ እንዴ ትመላለሰኒ ፀኒሓ። ሕጂ እታ ግጥማ ዘኪረያ እንዴ ተባሃለ ስለ ዝኾነ ኣይብልን እዩ፣ ግን ኣብ ዝተፈላለዩ እዋን ስለ ዝዝረብ ብዙሕ ዘሰክፍ ኣይኮነን። ትድረፍ እያ። ኣቦይ ቆሺ ሰሚዕኩም ደወረ፣ ኣይሰማዕኩን ይቕድስ እየ ነይረ። እንታይ ደኣ ኮይና እዛ ጓልኩም ደቂሻ፣ የሕፊርዋ ብጓላ ጠኒሻ ኢሎም ይደርፉ። መጫ መጫ እታ ግጥሚ ኮረር ኢላ። እንታይ ኮይኖም ደቂሶም ወረ ድሓልፉ እንዳ ሰሚዖሞ እንዲዮም። ኢሎም እንዲዮም ባዕሎም የሕፊርዋ ብጓላ ጠኒሻ ኢሎም እንዲዮም። ወሞ እንድሕር ሰሚዖሞ ኮይኖም ሲ እንታይ ክቕድሱ ክሓልፎም ዳ ኩሉ ርኪቦምሉ እምበር። እወ፣ ክሳዕ ክንድዚ እቲ ብስለት ናይ ኣቦታትና ኣባሓጎታትና ይሽፍኑ ነይሮም ማለት እዩ። እወ፣ እወ። ካብ በልኩሞ ግን ክውን እዩ። እወ። እሺ። ብዓብዩ እውን ኣብቲ ናይ ዓለም ነገር ኣይተእትውኒ ማለት እዩ። እወ። ይቐድስ ስለ ዝነበርኩ ሲ። ዋይ ሄለን፣ ሄለን ኣላይት ኢኺ። ኣላይት ኢኺ። ኣላይት እወ። ሄለን ማለት ከዓ ብርሃን ማለት እንዲ። እሰራለሁ። እሺ። ሙሴ ሓውና፣ ዘለናዮ ቅንያት ከምቲ ደጋጊምና ክንገልጾ ዝጸናሕና ቅንያት ናይ በዓለ ፋሲካ ስለ ዝኾነ፣ ኣቐዲመ እሞ ሓንቲ ሕብስቲ ክበካ ካብዚ ካብ ገብረ ትንሳኤ ፓስጀርያ። ኣንታ ዕድለኛ እየ። ሰሚራ የማነ ዘዳለወትልና ማለት እዩ። ኣንታ ዕድለኛ እየ። ዋ፣ ግራይል ሓፍተይ እዚኣ፣ ባቴል ሓፍተይ ብጣዕሚ እዚኣ ዓባይ ነገር እያ፣ ምኽንያቱ፣ ዋ፣ ኣታ ልዕሊ ቁመተይ እንዳ ዝያዳ እሞ፣ ኣታ ካሜራ ስኢናትኒ ከይትህሉ። ቁሩብ፣ ቁሩብ ከምዚ ዝገብራ እሞ። ከቢዱ ኸዓ ኣታ። እዋ። እሺ፣ እሞ ንግዜኡ ኮሎምበስ ዝብል ሕብስቲ እያ። ብጣዕሚ፣ ብጣዕሚ ጽብቕቲ እያ። እሞ ኣብ መድሓን መታን ክሳብ ዘብል ኣብ ሓደ ጽቡቕ ቦታ ተቐምጥለይ ዶ? ሓራይ። ራይ፣ ኣነ ከቐምጠልካ እየ፣ ሙሴ ሓወይ። እሺ። እዚኣ ጎንኻ ከቐምጠልካ እየ። ግርም። ራሄል ግን ምስዚ እንዳ ገብረትንሳኤ ፓስቲ ፍሉይ ፍቕሪ ስለ ዘለዋ፣ ሙሴ ሓወይ፣ ከይትበልዓለይ ዶ? ኣብ ምክልኻል፣ እወ። ደሓን፣ ደሓን። ደሓን ተቐቢለ። ንሕሹኽ ሰሚዐ ደሓን። እወ። ክልቴና ክንታይ ንሕሉ ኣለና፣ ኤርሚ? ኣነ ንስኻን። እሺ። ሕራይ በል፣ ናብ ኣውደ ዓመት ክንመልሰካ ሞሲ። ኣውደ ዓመት ንዓኻ እንታይ ትርጉም እዩ ዘለዎ? ከመይ ኢኻ ተሕልፎ እስከ ነግረና። ኣብዚ ሕጂ ግዜ ኣውደ ዓመት ከምቲ ቅድም ዝበልኩኹም እቲ ጸወታ ዕንደራ ጥራሕ እንዲ። ኣብዚ ሕጂ ግዜ ግን፣ ኣውደ ዓመት ዝብል ሓሳብ ክመጽእ ከሎ መጀመርታ ነፍሰ ግምገማ ዝገብረሉ ግዜ እዩ። ንኣብነት ፋሲካ ኢልና ክንዛረብ ከለና ትርጉሙ ምሕላፍ ማለት እዩ፣ ምስጋር ማለት እዩ። ፋሲካ፣ ፓስ ኦቨር ማለት እዩ። ድሕሪ ምስጋር ኮይኑ እንታይ እየ ተሳጊረ? እንታይ ኣትሪፈ? ብሕጂ ክሰግሮ ዘለኒ ነገር ከ ኣብዚ ኮይነ ድየ ክሕንፅፆ ዘለኒ? ንምሕሳብ ትሕግዘኒ መዓልቲ እያ። ኣውደ ዓመት እንድሕር ደኣ ኢልና። ኣውደ ዓመት ማለት ካብ ኩሉ ናይ ስራሕ ጉዳያተይ የዕሪፈ ምስ ነብሰይ ዲስካስ ዝገብረላ፣ ነብሰ ገምጋም ዝገብረላ፣ ነብሰ ሕቶታት ዘልዕለላ ደኣ እምበር ዝተፈላለየ በቃ ስቤዛ ወቂብካ ገለ ምውዓል ማለት ኣይኮነን። በታ ዘላትካ ግን ሓጎስካ ትገልጸሉ መዓልቲ። ትማሊ ካልእ ነይሩ፣ ሎሚ ግን ጽቡቕ ኣለኹ ኢልካ ትገልጸሉ፣ መንነትካ ተርእየሉ። ካብ ትማሊ ናብ ሎሚ ከም ዝመጻእኻ፣ ናብ ጽባሕ ከኣ ከም ትሰግር ተስፋ ዝህብ ጌትወይ እዩ። ሓደ ኣፍ ደገ እዩ። ኣውደ ዓመት ካልእ ናይ ብሓንሳብ ናይ ምርኻብ ዕድላት ዝፈጥር፣ ናይ ምብጽጻሕ ዝፈጥር ደኣ እምበር ናይ መተሓማመይ ከም ዘይኮነ ኸ ሕጂ እንታይ ኣሎ፣ ሓደ ሓደ ግዜ ኣብ ኣውደ ዓመት፣ እቲ ሓደ ነቲ ሓደ፣ እቲ ሓደ ነቲ ሓደ እንዳ ክስቶ ዘይብሎም እንዳ ክስቶ ኸ ከምዚ ኮይኖም ገለ ኢልካ ትተሓማመየሉ ነገር ኣይኮነን ክኸውን ዘለዎ። ኣውደ ዓመት ዝበሃል እንታይ እዩ? ካብታ ዘላትካ ንጎረቤትካ ትመቕለላ። እንድሕር ደኣ ክኢልካ ከማን ካብ ክትመቅል ብሓባር ኮይንካ ካንሸሎ ሓንቲ ምልእቲ ኣላ ምሽ? ተተኻኢሉ ናይ ሓባር መደብ ተትገብር ኣብ ካንሸሎ ደስ ምበለና። ኣምላኽ እንተፈቒድዎ ከምኡ እዩ መደበይ ዘሎ። ኣነ ለብዘበን፣ ከምኡ ኣብ ሓንቲ ስድራ ቤት ከይደ በይነይ እንደ ዘለኹ ሕጂ ኣብ ገዛ ክራይ ዝቕመጥ፣ ግን ኣብ ዓመተይ በይነይ ኮይነ ክሕልፎ ስለ ዘይደሊ ምስ ሓንቲ ስድራ ቤት፣ ምስ ሓንቲ ናይ ዓይን ሱራን፣ ዓይን ሱር በዓል ቤታ ማለት እዩ፣ ሓላፊ ስድራ ምስኦም ከይደ፣ ኣውደ ዓመተይ ክሕልፍ ከምኡ እየ ዝሓስብ። ኩሉ ሰ ዓመት ዓመት ሰለስቲአን ኣውደ ዓመታት ኣነ ዝፈልጠን ዘብዕለን ማለት እዩ፣ ናይ ቅዱስ ዮሃንስ ልደት ወላ ፋሲካ ኣብ ዝተፈላለዩ ዓይነ ሱራን ኣሕዋት ዘለዎ ገዛ እንዳኸድኩ እየ ዘሕልፈን እተን ኣውደ ዓመታት። ስለምንታይ? እቲ ኣብ ልበይ ዘሎ ሓሳብሲ ከምኡ ገይረ ከምቲ ኣነ ዝብሎ ነገር ኮይነ ከብሎ ማለት እዩ። ካብተ ኣብ በይነይ ኮይነ ካብ ጭትም እንዳልኩ ዘሕልፎ ምስ ሰባት ኮይነ እናሰሓቅኩ ወኻዕኻዕ እንዳበልኩ፣ ዝተረፈኒ ነገር እንተሎ ክመዓደሉ፣ ዝተረፎም ነገር እንተሎ ክህቦም፣ እዚ ክገብር ኢለ እየ፣ ኣውደ ዓመት ዝብል። እንተዘይኮይኑ ድሕር ዳ ኣእምሮኻ ልክዕ ኣሎ ኮይኑ ኩሉ ሰ ኣውደ ዓመትካ እዩ። ድሕር ዳ ፈንጠዝያ ኮይኑ ኩሉ ሰ ኣውደ ዓመትካ እዩ። ምሸት ምሸት ኣብ ባር ዘምስዩ ኣለዉ እንዶ ንዕኦም ኣውደ ዓመቶም ድዩ? ኣይኮነን። ኣውደ ዓመት ዝበሃል እንታይ እዩ? ነብስኻ ገምጊምካ ካብ ሓደ ደረጃ ናብ ካልእ ደረጃ ትሰግረሉ እዩ። እዚኣ እያ ትርድኣኒ። Thank you። ጽቡቕ ኣገላልጻ ብሓቂ። ጽቡቕ፣ ሙሴ ሓወይ፣ ኣነ ኣብዚኣ ኣስዕብ ኣቢለ ክሓተካ ዝደሊ ነገር ኣላ። እስኪ ንዓኻ ፍቕርን ምንባርን እንታይ እዩ ትርጉሙ እስኪ ንገረኒ። ኣስፍሕ ኣቢልካ ሙሴ ሓወይ። እዘን ሓረጋት እዚኣተን፣ እንድዒ ክሳብ ሎሚ ክገልጸን እኽእል ኣለኹ ድየ ኣይክእልን ኣይፈልጥን እየ። ፍቕሪ ዝብል ኣምር ክንዛረብ ከለና፣ በጃ ምሕላፍ ማለት እዩ። ፍቕሪ ዝብል ሓሳብ ክንዛረብ ከለና እቲ ካልእ ኣባኻ ክኸውን ዘለዎ ነገር ኣብ ካልኦት ሰባት ክትሪኦ ምኽኣል ማለት እዩ። እቲ ኣባኻ ዘሎ ነገርሲ ኣባኻ ክህሉ ኢልካ ትደልዮ ነገርሲ ኣብ ካልኦት ሰባት ክትሪኦ ምድላይ ማለት እዩ። ትኽክል። ብጣዕሚ ከቢድ ሓረግ እዩ። ቀጥታ ክትገልጾ ትኽእል ኣይኮነን። ግን በጃ ምፍቃር ዝብል ሓሳብ ክነብል ከለና ወራ ብፍላይ ሓደ ሓደ ግዜ ሰባት፣ ክልተ ተጻመድቲ ወድን ጓልን ኮይኖም ፍቕሪ እንታይ ኢሎም ተሓቲቶምኒ፣ ምውሃድ ክልተ ትንፋስ ኣብ ሓደ ልቢ እዩ ይብሎም። እዚ ኸዓ እቲ መግለጺ ንፍቕሪ ክኸውን ዝኽእል። ምውሃድ ክልተ ትንፋስ ኣብ ሓደ ልቢ፣ which means ኣነ እንተዘየለኹ እቲ ካልእ ክህሉ ኣይክእልን ኢለ ክሓስብ ክኽእል ኣለኒ። እሱ ተዘየለ እውን ኣነ ክህሉ ይክእልን ኢለ ክሓስብ ክኽእል ኣለኒ። በቃ ናተይ ዝብሎስ ንዕኡ ከም ዘለዎ ገይረ ክግምት ክኽእል ኣለና ኣብቲ ፍቕሪ ዝብሎ ነገር ማለት እዩ። እታ ምንባር ትብል ሓሳብ ክንዛረብ ከለና ግን እንታይ ይብል ነይረ ኣነ ቀደም? ምንባር ማለት ምስትንፋስ ከይከውን ብዘይ ታሪኽ ወይ ከዓ ብዘይ ሓድጊ፣ ብዘይ መልእኽቲ፣ ህይወት ኣልቦ ከይከውን ይፈርሕ። ምንባር ኡፍ ኢልካ ምስትንፋስ ክኸውን ኣይኮነን ዘለዎ፣ ምኻድ ማለት ኣይኮነን። ምንባር ማለት እንታይ ማለት እዩ? ንመጻኢ ይኹን ንቐጻሊ ዝኸውን ሓደ ህያው ዝኾነ ነገር ምስራሕ ማለት እዩ። ኣብ ህይወትካሲ ዝርአ ነገር፣ ዝፍጸም ነገር እናገበርካ ምሕላፍ ማለት እዩ ምንባር። ክትነብር ከለኻ ሓደ ነገር ከይገበርካ እንድሕር ደኣ ህያው ዝኾነ ምስል ከይነብር ማለትሲ፣ ንኣብነት ንስሪ ምስ ደርሆ ክነብር እየ እንተ ኢሉስ ይነብር ኣሎ ኢልካ ክትገልጾ ትኽእል? ኣይትኽእልን ኢኻ። ንስሪ ምስ ደርሆ ክነብር እየ እንተ ኢሉ ኣይትረኽቦን ኢኻ። ምኽንያቱ ክነፍር ኣይከኣለን፣ ክርሕቕ ኣይከኣለን፣ ሞይቱ እዩ ዘሎ ማለት እዩ። ንስሪ ኣብ ናይ ንስሪ ቦታ እንተነበረ፣ ደርሆ ኣብ ናይ ደርሆ ቦታ እንተነበረ፣ ሰብ ከኣ ኣብ ናይ ሰብ ቦታ እንተነበረ ጥራሕ እዩ ነይሩ ክበሃል ዝከኣል። ምንባር ዝበሃል ነዚ ነገር፣ ነዚ ዓይነት ኣረዳድኣ። እንታይ ማለት እዩ ሕጂ እቲ ምንባር ዝብሎ ዘለኹ? ናይ ካልኦት ሰባት ምንባር እናደለኻ ኣይኮንካን ክትነብር ዘለካ፣ ናትካ። ሸቃሲ ንዕኡ መሲሉ እንድሕር ክኸይድ ክኢሉ፣ ኣካይድኡ፣ ኣነባብርኡ፣ ኣበላልዕኡ፣ ኣሰታትኡ፣ ክኢሉ ዓቕሙ ከይተመጠ፣ ግን ህያው ዝኾነ መልእኽቲ ዘለዎ፣ ህያው ዝኾነ ስራሕ እናሰርሐ እንድሕር ደኣ ክነብር ክኢሉ፣ እቲ ምንባር ዝበሃል ኣምር ምስትንፋስ ጥራሕ ኣይኮነን ማለት እዩ። ምንባር ማለት ሲ ምስትንፋስ ጥራሕ ኣይኮነን። ታሪኽ ክገድፍ ክኽእል ኣለዎ። መዝገብ ክህልዎ ክኽእል ኣለዎ። ዕላማ ክህልዎ ክኽእል ኣለዎ። ራእይ ዘለዎ ክኸውን ኣለዎ። ሸቶ ዘለዎ ክኸውን ኣለዎ። ስቕ ኢልካ ትሃብር ወይ ብግምት ዝንበር ናብራ ኣሎ። ሰሊጥኒ ኢልካ ትነብሮ ናብራ ኣሎ። ቅርሺ ከመይ ጌርካ ምስ ህይወት ክትወሃድ ከም ዘለዋ እንተዘይተረዲእካ ምንባር ኣይኮነን። ቅርሺ እንታይ ዋጋ ከም ዘለዋ ተረዲእካ ንቅርሺ ናብ 200 ክትልውጣ ምኽኣል ግን ምንባር እዩ። ቅርሺ ከይሓዝካ 200 ክትሕዝ ስለ ዘይትኽእል ማለት እዩ። ስለዚ እቲ ምንባር ዝብል ሓረግ ክሳብ ሕጂ ተገሊጹ ድዩ ኣይተገልጸን ኣይፈልጥን እየ። ግን እንታይ እየ ዝብሎ፣ ምንባር ማለት ህያው ዝኾነ ክረአ ክጥቀስ ዝኽእል ነገር ጌርካ ምሕላፍ ወይ ከዓ እናገበርካ ምቕጻል እዩ። ኣብ ርእሲ እቲ ምስትንፋስ፣ ኣብ ርእሲ ምኻድ ንብሎ ዘለና ማለት እዩ። እዚ ዓይነት ኣረዳድኣ እዩ ዘለኒ። ከዘየንዊሐዮ። ሙሴ ሓውና፣ ከምዚ ክትገልጸልና ዝጸናሕካ ኣስፍሕ ኣቢልካ ብዛዕባ ምንባርን ፍቕርን ኢኻ ክትነግረና ጸኒሕካ። ካብቲ ክትነግረና ዝጸናሕካ ኣዝያ ክትምስጠኒ ዝጸንሐት ኣብ ውሽጠይ ዝሓዝክዋ ማለት እዩ፣ ከም ክስታይ ምንባር ምስትንፋስ ጥራሕ ከይከውን ክትብለና ጸኒሕካ። ኣዝዩ ዓቢ ዝኾነ ልቦና፣ ኪኖቲ ደረት ክኸይድ ዝኽእል ዕሙቕ ዝበለ ትምህርቲ ኢኻ ክትህበና ጸኒሕካ። ፍቱዋት ተኸታተልቲ ህድሞና ነባሪት እውን ካብዚ ናትካ ክትብሎ ዝጸናሕካ ቃላት ዓቢ ትምህርቲ ቀሲሞም ከም ዝኾኑ ብጣዕሚ ርግጸኛ እየ። ምኽንያቱ መሬት ዘይወድቕ ቃላት ኢኻ ክትጥቀም ጸኒሕካ። ኣዕሙቕ ኣቢልካ እውን ኣብቲ ክትገልጾ ዝጸናሕካ ብዛዕባ ምንባርን ፍቕርን ሰፊሕ ዝኾነ ትምህርቲ ኢኻ ሂብካና። ኤርሚ ሓወይ፣ ራሄለይ፣ ንስኹም እውን ከምኡ ተመሳሳሊ ጸኒሕኩም ክትኮኑ ተስፋ ይገብር። ብሓቂ። ትኽክል ሄላ ሓፍተይ። ሓቅኺ ኢኺ። ማለትሲ ዓብዪ ዝኾነ ሰፊሕ ዝኾነ ልቦና ኣእምሮ ዝሓዘ ሰብ ኢና ሎማዓንቲ ሒዝና ምሲና። ልዕሊ ንሱ ዘለዎ ኩነታት ድማ ንሕና ድኸሰብናዮ፣ ተዓዘብትና እውን ማዕሬና ድኸሰብዎ ይበዝሕ እየ ድብል ኣነ። ሓደ ጥዑም ዝኾነ ልቦና ዝመልኦ ምሸት ኣሕሊፍና እየ ዝብል ዘለኹ። ሙሴ ሓወይ፣ ልዕልቶም ኣለና ንብል፣ ማለትሲ ልዕልቶም ሙሉእ ኢና ዝብሉ ሰባት ልዕሊኦም ኢኻ ንስኻ፣ ልዕሊ ልዕሊኦም ከማን መምህሮም፣ ናይ ህይወት፣ ናይ ተመክሮ፣ ልዕሊ ዝኾነ ነገር ከኣ ናይ ልቦና ስፍሓት መምህሮም ኢኻ ንስኻ እሞ ንዓና እውን ጽቡቕ ትምህርቲ ኢኻ ክትበና ጸኒሕካ። የቐንየልና፣ ክብረት ይሃበልና ክብለካ ደሊ። ኣይ ወገን እውን ኤርሚ ሓወይ ድምልኣሉ እንተልዩ ከዓ። እወ፣ እቲ ዝበሃል እኮ ክልቴኽን ኢልክና ኢኽን። ኣነ ግን እንታይ እዩ ደስ ኢሉኒ፣ ሕብረተሰብና ተሓጋጋዚ እዩ ይብል ነይሩ። ብልክዕ ሕብረተሰብና ዝሕሾ ፈሊጡ እዩ ዝሕግዝ ማለት እዩ። ሙሴ ሓወይ፣ መወዳእትኡ ንስኻ ኣብዚ ግዜ እዚ መምህር ኢኻ። መምህር ከዓኒ ደቂ እቲ ሕብረተሰብ ማለት እዮም። ስለዚ ንስኻ ደቆም ትምህረሎም ኣለኻ፣ ሕብረተሰብ ከዓኒ እንተሓገዘ፣ ሰናይ ነገር እንተገበረሲ፣ ውፅኢት ሰናይ ተግባርካ ውፅኢት እቲ ውሽጣዊ ፅባቐኻን እሞ ኣነን እዘን መሳርሕተይን ከምዚ ኢልና ምሳኻ ምውዓልና፣ ተዓዘብትና እውን ከምዚ ኢሎም ምሳና ምውዓሎም ብጣዕሚ ባህታ ዝፈጥር እዩ እሞ ብጣዕሚ ተሓጒስና ኣለና። ከምዚ ኢልካ ምሳና ስለ ዝወዓልካ ከዓኒ ብኽብሪ ነመስግነካ ሙሴ ሓወይ። ቴንክ ዩ፣ ቴንክ ዩ። ኣነስ እንታይ ደስ ዝብለኒ፣ ህድሞና ነባሪት ትብል ሓሳብ፣ እታ ህድሞና ትብል ቃል በይና ክሰምዓ ከለኹ፣ ናቶም ጥራሕ ዶ ህድሞ ገለ ምሽ ብዙሕ ሕቶታት ነይሩኒ ኣብታ እንታ ሽሙ። ኣብ ዳሕራይ ግዜ ግን ህድሞና ነባሪት ትብል ለጊባ ምስ ሰማዕኩ፣ እዋእ፣ ሕጂ ሓደ ነጥቢ መፂኡ ኢለ ሽዑ ኣብ ርእሰይ መፂኡ ማለት እዩ። እታ ነባሪት ትብል ቃል ክሰምዕ ከለኹ እንታይ እያ ትገብር ክብል ጀሚረ ማለት እዩ። ስለዚ ብዙሕ ንኣእምሮይ ዝምህር፣ ኣነ ሕጂ ኣብዚ ቦታ እዚ ኮይነ ክዝርዝሮ ዘይክእል ብዙሓት ነገራት ግን ብህድሞና ነባሪት ኣቢሎም ኣብ ኣእምሮይ ዝመፁ ኣለዉ። ብዙሓት ፊልምታት እከታተል እየ፣ ብዙሓት ሸዋት እከታተል እየ፣ ብዙሓት ደርፍታት እሰምዕ እየ፣ ብዙሓት ናይ ኣክቲቪስትስ መልእኽቲ ይሰምዕ እየ፣ እዞም ናይ ንጡፋት ዘረባታት ይሰምዕ እየ። ብዙሕ ነገር ብነባሪት፣ ህድሞና ነባሪት ኣቢሉ ዝመፅእ። ስለዚ እቲ ምንባር ዝበሃል ኣብ ወላ እታ ባዕላ እታ ቻነል እውን እንታይ ትገብረላ ማለት እዩ? ሪፍሌክት ትገብረላ ማለት እዩ። መልእኽቲ እናመሓላለፈት ህያው ዝኾነ፣ ምስ ህፃናት ትሰርሕ፣ ምስ ዓበይቲ ትሰርሕ፣ ምስ ደቂ ኣንስትዮ ትሰርሕ፣ ምስ ዓበይቲ ሰብኡት ትሰርሕ፣ ምስ ተዋስኦት ትሰርሕ፣ ምስ ፅጉማት ትሰርሕ፣ ምስ ዝተፈላለየ ወገን ትሰርሕ እንተ ደኣ ሃልያ ናይ ኩሉ ዓይነት መፅሓፍ ተይልናያ ከዓ ወረቃቅቲ ከይውሕደና። ስለዚ ኣብቲ ቴክኖሎጂ ኣሎ ዝበሃል ኣብ ኩሉ ወገን ስለ ዘላ እታ ህድሞና ነባሪት ተባሂሉ ዘላ ነቲ ህያውነት ናይ ምንባር ዝብል እውን ብልክዕ ትገጥሞ ሽም ሒዛ ዘላ ኮይና ትስምዓኒ። ኣነ ናይ ብሓቂ ደስ ኢልኒ። ልቦና ዘለዋ ትካል እያ እሞኒ እቶም ኣብኣ ትሰርሑ ዘለኹም ዕድመን ጥዕናን ይሃብኩም። ኣሜን። ኣሜን። የቐንየልና። የቐንየልና ሙሴ ሓወይ። ሕጂ ነጋሪ። ሓራይ፣ ሙሴ ሓውና፣ ብልቢ ኢና ነመስግነካ። ምኽንያቱ እናሻዕ እናተማሃርና ኢና ንኸይድ ዘለና ኣብዚ ምሳና ብምህላውካ፣ ደጊመ ብልቢ የመስግነካ፣ ሙሴ ሓወይ። ሕቶታትና ናብ ምውዳእና ገጽና ኢና ንኸይድ ዘለና። ናይ መጻኢ መደባትካ ከመይ እዩ? ናይ መጻኢ እኮ ከርሕቆ ክእል እንደ፣ ናይ ቀረባ መደባትካስ ከመይ ክኸውን እዩ? ወይ ከመይ ኢኻ ሓሲብካ ዘለኻ ሙሴ ሓወይ? ሕጂ ናብታ ምንባር ትብል ነጥቢ እንዲና ክንመጽእ ዘለና። እወ። ኩሉ ሳዕ ቀጻልነት ዝበሃል ሲ ምንባር እዩ። ስለዚ ነዛ ምንባር ትብል ሓሳብ ክነብላ እንከለና፣ ኣነ ኣብ ጉዕዞይ፣ ኣብዘን ዝቕጽላ ዘለዋ ናይ ዝጸንሓለን ግዜ ሓደ ዝኾነ ህያው ዝኾነ ነገር ክገብር መደብ ኣለና። ሓደ እንታይ እሱ መጽሓፍ፣ መጽሓፍቲ ኣዳልየሲ ንህዝቢ ዝጠቕሙ እዮም፣ ይጠቕሙ እየ ዝብሎም ናይ ልቦና መጽሓፍቲ ምጽሓፍ ብጣዕሚ እዩ ዝብህግ። ኣብ ርእሰይ እውን ብጣዕሚ ብዙሓት እዮም ዘለውኒ፣ ግን ብዘለኒ ናይ መሳርሒ ሕፅረት፣ ንኣብነት ላፕቶፕ ንበሎ፣ ከምኡ እውን ቀሪብካ ክትዘራርቦ ትኽእል ናይ ምወላ ድዩ ናይ ዝኾነ ይኹን ደገፍ ስለ ዘይምህላው ክሳብ ሕጂ ኣይፀሓፍኩን እምበር ኣለውኒ ብዙሓት መፅሓፍቲ ክፅሕፎም ዝደሊ፣ ክፅሕፍ ደሊ። ካልእ በዛ ትሪእዋ ዘለኹም መሳርሒ ሙዚቃን ኣርቃይ ብኸምኡ ዝተሓዋወሰ ሓንቲ ክላሲካል፣ ናይ ክላሲካል ኣልቦም ኣብ ፅባቐ ዘተኮረ፣ ማለት እዛ ፅባቐ ዝብላ ዘለኹ ተፈጥሮ፣ ምስቲ ተፈጥሮ ዝኸይድ ሊሪክስ፣ ምስቲ ተፈጥሮ ዝኸይድ ጥቕስታትን ፅሑፋትን እናኸዱ ነቲ ሰብ ኣእምሮ ናይ ሰብ፣ ኣብ ኣእምሮ ሰባት ዝቕመጡ መልእኽቲ ዘለዎም ሓንቲ ክላሲካል፣ ናይ ክላሲካል፣ ቪዥዋል ክላሲካል ኣልበም ንምድላው እውን ኣብ ሓሳብ ኣለኹ። እቶም ስራሓት ተወዲኦም እዮም። ከምዚ ዝብሎ ዘለና ሕጂ ምስ ህድሞና ነባሪት ተራኺብና ኣለና። ስቱድዮ ኣለዎም። ኣብ ማእከሎም ኮይነ ክሰርሕ ከም ዝኽእል ተስፋ እናገበርኩ እየ ዝጓዓዝ ማለት እዩ። And እታ ሳልሰይቲ ከዓ ምሽ ኣሎ ሰብ ከምዚ ኢልካ ክትነብር ኣብ ጎደና ጥራሕ እንተብል ኣይትኽእልን ኢኻ። ግን እንታይ ደስ ትብለኒ፣ ወላ ነዚ ኩሉ ከማን ክትዓመለይ ትኽእል እያ ዝብላ ንእሽተይ ኪዮስክ ገይረ፣ ንእሽተይ ድኳን ትመስል ነገር ግብር ኣቢለሲ፣ ሓደ ወዲ ኣለኒ እንዶ፣ ወዲ 8 ዓመት ኮይኑ ኣሎ። ውላድካ? ኣወ፣ ሓደ ኣለኒ ወዲ እሞ ንዕኡስ ባይታ ኣንጢፈሉ ክሓልፍ። ኣነ ዝሓለፍኮ ከርተት ይኣክል፣ ኣነ ዝሓለፍኮ ገልጠምጠም ይኣክል፣ ኣነ ዝደኸምኮ ድኻም ይኣክል። ወደይ ግን ተማሂሩ በሊፁ ብሉፅ ሰብ ኮይኑ ክሓልፍ ምእንቲ ሕጂ ንፁፍ ባይታ ከንብረሉ ክኽእል ኣለኒ። ኣቦኻ መርቕ ክብለኒ ምእንቲ፣ ኣቦይ መሪቐ ክብል ምእንቲ ማለት እዩ። ስለዚ እዚአን ሰለስተ ዓበይቲ መደባት ኣለዋኒ። እዚኣ ከዓ ካብ ሕጂ ጀሚረ፣ ካብዛ ሎም ምሸት፣ ትማሊ ሓሊፉ እዩ፣ ዋላ ሓንቲ ትርጉም ኣይነበሮን። ሎም ምሸት ግን ራእይ ሒዘ ኣለኹ። ስለምንታይ? ኣብ ሓንቲ ነባሪት ህድሞ ኣትየ ስለ ዘለኹ። ኣብዛ ነባሪት ህድሞ ኣትየ እንተ ደኣ ሃልየ፣ እዛ ነባሪት ህድሞ እዚኣ እትፈጥሮ ባይታ ሓደ ሓድሽ ራእይ፣ ሓደ ሓድሽ ውጥን ንኽህልወና ክኢላትና ኣላ። እሞ እዘን ሰለስተ ፕሮግራማት እዚኣተን ኣብ ሓፂር እዋን ተፈፂመን፣ መብፅዓ ደይኮነሲ ተፈፂመን ከም ንርእየንሲ ርግፀኛ እየ። በቃ ብዘይ ምጥርጣር እየ ዝዛረብ ዘለኹ ማለት እዩ። ምክንያቱም ሓንቲ ስጉምቲ ነተን ካልኦት ስጉማት ስለ ተብፅሐን ተበጊስና ኣለና። ኩልና ተተሓሒዝና ክንከይድ ኢና፣ ክንሰርሕ ምዃንና ከዓ ርግፀኛ እየ። Thank you። ተወሳኺ በይነይ፣ እዚ ክዛረበሉ ዝፀናሕኩ በይነይ ክገብሮ ዝሓስብ እዩ ማለት፣ ኣነ ንዓይ ዝኾነኒ እየ ዝሓስብ ዘለኹ። ብሓፈሽኡ ግን ኣብዚ ኤርትራ ዘለዉ ዓይነ ስውራን፣ ምስ ዓይነ ስውራን ኮይንና ክስራሕ ዝከኣል ብዙሕ መደባት ኣሎ። ንፉዓት ኣርቲስትስ ኣለዉ፣ ስነ ጥበባውያን ኣዝዮም ብርቱዓት ዝኾኑ ስነ ጥበባውያን ኣለዉ፣ ብዙሕ ሙዚቃ ዘለዎም ዝኽእሉ። ምስ ፅሙማን ኮይንካ ክስራሕ ዝከኣል ንጥፈታት ኣሎ። ዓይነ ስውራንን ፅሙማንን እንታይ ንምግባር ኢና? ኣብቲ ሕብረተሰብ እቲ ምንባር እንታይ ምዃኑ ክነርኢ ስለ ዘለና። ብድሆ ማለት ብዓወት ምድያብ ማለት እምበር፣ ምስ ብድሆ ምቅላስ ማለት ኣይኮነ፣ ወይ ከዓ ምስ ሽግራት ምቅላስ ከም ዘይኮነ ክነርእየሉ ንኽእል ባይታታት ንምፍጣር ከዓ ብዙሕ ግዜ ክንዘራረብ ይሓስብ እየ። ምክንያቱ ኣዝዮም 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 በላሕቲ ዝኾኑ፣ ፅላልን ባይታን ዝሰኣኑ ዓይነ ስውራንን ፅሙማንን ኣለዉ። ምስኦም ሓቢርና ክንገብሮም ንኽእል ንጥፈታት ብዙሓት ኣለዉ። ንኣብነት ፅሙማን ሳዕሳዕቲ፣ ዓይነ ስውራን ደረፍቲ ክንገብር ንኽእል ኢና። ብጣዕሚ መሳጢ ኢንትረስቲንግ ዝኾነ ነገር ከዓ ማለት እዩ። ኣዝዩ ኣዝዩ ብሉፅ ኮሪዮግራፊ ክነዳሉ ንኽእል ኢና ምስ ፅሙማን ኮይንና፣ እቶም ዓይነ ስውራን ከዓ እናደረፉ፣ ሙዚቀኛታቶም ዓይነ ስውራን፣ ደረፍቶም ዓይነ ስውራን ኮይንካ ክስራሕ ዝከኣል ነገራት እውን ኣሎ። ብጣዕሚ ኣዝዩ መሳጢ። ከምኡ ዓይነት፣ ከምኡ ተዋስኦ እውን ምስ ከምኡ ዝተመሳሰለ ከምዚ ዓይነት ነገራት ጌርናሲ ነቲ ሕብረተሰብና እንታይ ክንገብር፣ ኩሉ ናይ ፀገም ናይ ስንክልና ኣለዎ ኢሉ ዝፅዋዕ ክሰርሕ ከም ዝኽእል ክነርእየሉ ንኽእል ባይታ ንምፍጣር ከዓ ሓደ ካብቲ ምስ ብዙሓት ሰባት ኮይነ ክሰርሖ ዝደሊ ባይታ እዩ እሞ እዚ እውን ንህድሞና ነባሪት ሕድሪ ይህብ ኣለኹ ማለት እዩ። Thank you። ፅቡቕ ሙሴ ሓወይ፣ ንሕና እውን በዚ መዓልቲ እዚ ደስ ኢልና ባህ ኢልና ኢና ምሳኻ ክነዕልል ውዒልና እሞ ነዚ ክትብሎ ዝፀናሕካ መደባት ከነዕውት ንሕና እውን ዘይንፅዕሮ ነገር የለን። ብሽም ህድሞና ነባሪት ኣብ ጎንኻ ከም ዘለና በዚ ኣጋጣሚ እዚ ክንነግረካ ንፈቱ። ንትገብሮ ነገራት ከዓ ኣጆኻ ትብዓሉ፣ ኣብ ጎንኻ ኣለና ስጋዕ መወዳእታ ይብሉኻ ኣለዉ ኩሎም ኣባላት ህድሞና ነባሪት ማለት እዩ። ኤርሚ ሓወይ፣ እሞ ሙሴላ ነዊሕ ሰዓታት ሒዝና ኣለና መስለኒ። እወ። ወረታ ገዛይ እውን ቁሩብ ተሽሙ ከይትኾነኒ፣ ከይትኹርየና ምሻሉ። እወ፣ እወ። ደሓን። ሕጂ እንታይ ትብሊ ኣለኪ? ቅድሚ መደብና ምዝዛምና ሙሴ ከምዚ ክብለና ፀንሐ፣ ናቱ መደብን ናቱ ጥራሕ ናይ ውልቁ ጥራሕ ዘይኮነ እውን ሓልዩ ናይቶም ኣብ ከባቢኡ ዘለዉ ብዙሕ መደባት እዩ ክነግረና ፀኒሑ። ህድሞና ነባሪት ኩሉ ግዜ ኣብ ጎንኻ ኣላ። ነዚ ድርዒ ንምዃን ከዓ ከም መጀመሪ ማለት እዩ ናይ 6 ወርሒ ናይ ገዛ ክራይ ከፊልልካ። እቲ ምልክት። ኣንቱ ሓወይ፣ እዚ እኮ ንእሽተይ ነገር እዩ ንዓኻ። ኖ፣ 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 ዓብዪ፣ ዓብዪ፣ ዓብዪ። ዋ! ካልእ ነገር እዩ ዝግባኣካ። ካልእ እዩ ዝግባኣካ። Thank you, thank you, thank you. ኣብ ርእሲኡ እውን ናይ ኣውደ ኣመት መውዓሊ በጊዕ፣ ከምኡ እውን ኩሉ እቲ ናይ ኣስቤዛ ዘድሊ ነውደ ኣመት ምን ነውደ ኣመት ዘድሊ እውን ህድሞና ነባሪት ክሽፍነልካ ምዃኑ በዚ ኣጋጣሚ ክንነግረካ ኣቱም ንደሊ። ሰባት ከይትኽብዱለይ ደሓር ከመይ ገይረ ክኸፍሎ እዚ? ኣጆኻ፣ ኣጆኻ። ዋው፣ thank you, thank you, thank you, thank you, thank you. የቐንየለይ። ገንዘብካ ምስ ሓወይ። ዋው፣ እዚኣ ምስ ረኣኹ እኮ ሄሎ ሓፍተይ፣ እዚኣ ምስ ረኣኹ እኮ ምሻሎ እቲ ነገርሲ ደሚቕለይ እኮ። እዚኣ ከመይ ኢና? እዚኣ ምስ ረኣኻ ጥራሕሲ ተወዲኣ እኮ እያ እታ ነገር። እዚ እኮ እዩ ዝጅምር። ኮኾብ ነገር ክትረክብ ከለኻ። Thank you። ኣይበላዕታ ናታ ራሄል። ደሃያ ክትገብር ኢኻ እምበር ከተርእዮም ኢልካ። ከርእየ ኢለ እኮ ንሪኦማ እንዲዮም። ደሃያ ክገብር ኢለ። ኣይ ሙሴ። ኤርሚ እውን ዝተረፈቶ ኣላ ሓንቲ ነገር መስለኒ። እሳ ሄለን እንዳሃበትካ እንድያ፣ ኣነ ዝህበካ ህያብ እውን ኣላ። በዚ በዓል እዚ ርሑስ በዓል ትንሳኤ ትብል ካርተሊና ይህበካ ኣለኹ። ብስም ህድሞና ነባሪት። Great, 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 great. Thank you። ብጣዕሚ ጽቡቕ፣ ጽቡቕ፣ ጽቡቕ። እሺ። ገንዘብካ፣ ገንዘብካ ሙሴ ሓወይ፣ ኩሉ ግዜ ኣብ ጎንኻ ኣለና። ከምዚ ክንብለካ ዝጸናሕና፣ ጥራይ እስኻ ተበገስ፣ ስራሕ ጀምር፣ ኩሉ ነገር ንሕና እውን ብዝከኣለና መጠን ኣብ ጎንኻ ኣለና። እሺ። ጥራይ ናትካ ሓይሊ እዩ ዘድልየና ዘሎ። ሓያል ምዃንካ ንፈልጥ ኢና፣ ግን ከዓ ሓይሊ ናትካ ከዓ ክንርኢ ክንደሊ ኢና ኣብ ቀጻሊ። እሺ። ብዝተረፈ እዚ ዘለናዮ እዋን ቅንያት በዓለ ትንሳኤ እዩ። ኣብ መወዳእታ ንተዓዘብትና ደስ ዝብል ድሕጉስ መደብ ኣዳሊናሎም ክንከውን ሰብ ሙሉእ ተስፋ ኢና። ንዓኻ ድማ ናይ ዮሃና መልእኽቲ ዕድል ክህበካ እሞ ብድሕሪኡ መደብና ዛዚምና ንዓኻ እውን ክነዕርፈካ። ወይ ዮሃና ዝበሃል እኳ ብዙሕ እንዲ፣ ብጥርኑፍ ግን ክንገብሮ ይሓይሽ። ጽቡቕ። ዮሃና ማለት ዮሃና ንብል ከለና፣ ርሑስ በዓል ትንሳኤ ክንብል ከለና፣ ንኹሉ ኣብ ዙርያ ንዓይ ንሙሴ ንምድጋፍ፣ ንዓይ ንምርካብ፣ ምሳይ ክዕልል፣ ምሳይ ክጻወት ንዝደሊ ዘበነ ምስጋር፣ ዘበነ ለውጢ ይኹነልካ ይብሎ። ኣሜን። ንህዝቢ ኤርትራ ብሓፈሽኡ ኸዓ እዚ ሕጂ ሒዝካዮ ዘለኻ ፕላን፣ እዚ ሕጂ ሒዝካዮ ዘለኻ ራእይ፣ እዚ ሕጂ ሒዝካዮ ዘለኻ ናይ ሕውነት፣ ናይ ምድግጋፍ፣ ናይ ምቅርራብ ራእይ መሊስካ ክትውስኸሉ፣ ክተበርትዓሉ ኣምላኽ በዚ መዓልቲ እዚ ጸጋ ይወስኽካ ይብሎ። ኣሜን። ንኩሎም ኣብ ዝተፈላለየ ንዓና ንምቕሳን ዶባት ንምሕላው ካልእ ማልእ ተዋፊሮም ዘለዉ ኣብ ምክልኻል ዘለዉ ህዝቢ፣ ምክልኻል ሓይልታት ህዝቢ ኤርትራ ከዓ ልክዕ ንሱ እውን እቲ ካብዚ ዘለናዮ ኩነታት ማለት ቀጻሊ ኤርትራ ካብ ኲናት፣ ካብ ዶብ ምሕላው፣ ካብ ገለ ነጻ ኮይና ሰላም ዝረኣየሉ፣ ሰላም ዝነግሰሉ ዘመን ይፍጠረልና። ኣሜን። ንዓኻ ከዓ ዕረፍቲ ይፍጠረልካ እዩ ዝብሎ። ኣሜን። ስድራይ ኣብታ ዘለዋ ኮይኖም ኩሎም ኣሕዋተይ፣ ከምኡ እውን ምሳይ ኣብ ዙርያይ ዘለዉ ኩሎም ናይ ሓጎስን ናይ ደስታን ዘመን ክኾነሎም። ሕጂ ሓድሽ ክረምቲ ኣብ ጉንበት ኢና ዘለና እሞ እዚ ሓድሽ ክረምቲ እናረኣና ምሽ ፍረ ዘለዎ ክረምቲ ክኾነልና ከዓ በዚ መዓልቲ እዚ የብል ንኩሉ ናይ ዮሃና መልእኽተይ ከመሓላልፍ ይደሊ። ርሑስ በዓል፣ ርሑስ ምትንሳእ፣ ርሑስ ደው ምባል ይኹነልና። ኣሜን። ኣሜን፣ ኣሜን። ሙሴ ሓወይ፣ ንሕና እውን ምስ መላእ ስድራ ቤትካ ርሑስ በዓል ፋሲካ፣ ናይ ሰላም፣ ናይ ጥዕና፣ ናይ ፍቕሪ፣ ናይ ሓጎስ ኣውደ ኣመት ክኾነልካ ኢና ንምነ። የቐንየልና። ሙሉ መዓልቲ ሒዝናካ ውዒልና፣ ግን ከኣ እዚ ምቁርን ጥዑምን ኣያዊ ዝኾነ ዕላል ኢና ክንሰምዕ ውዒልና እሞ ንሕና ዝኸሰብናዮ በዝሕ ደጊምና ደጋጊምና የቐንየልና ክንብለካ ንደሊ ሙሴ ሓወይ። ብኻልእ ኣጋጣሚ ኣብ ካልእ ስፍሕ ዝበለ ጉዳይ ክንራኸብ ኢና። የቐንየልና፣ ክብረት ሃበልና ሙሴ ሓወይ። እሺ፣ የቐንየለይ ኣነ እውን። ሕራይ፣ ሕራይ። የሎ ኸ በዚ ኣጋጣሚ እዚ ትብልዮ ሙሴ እንተለኪ እሞ መደብ ከዓ ክትዓፅውልና። ሎማዓንቲ ኣዝዩ ሰፊሕ ዝኾነ ልቦና ዝመልኦ ምኽርታት ኢና ክንሰምዕ ውዒልና። ብፍላይ ከዓ ኣብቲ ናይ ህይወት ጉዳይ ስለ ዝኾነ ሰፊሕ ትምህርቲ እየ ኣነ ብወገነይ ቀሲመ። ፍትዋት ተኸታተልቲ ህድሞና ነባሪት፣ ንስኹም እውን ካብ መምህር ሙሴ መብራህቱ መጀመርታ በቲ ጥዑም ዝኾነ ሙዚቅኡ ንልብኻን ንእዛንካን ደስ ዘብል ሙዚቃ ሰሚዕኩም ክትኮኑ፣ ብዓቢኡ እውን ልቦና ዝመልኦ ትምህርቲ ቀሲምኩም ክትኮኑ ተስፋ እንዳገበርኩ፣ ንመላእ ተኸታተልትና ኣብ ውሽጥን ኣብ ደገን ትርከቡ ርሑስ በዓለ ፋሲካ። የቐንየልና።